መጽሐፈ ሥርዓት ዘወፃእም መምህር ማርቆስ ሐዋርያ መካነ ማርቆስ አዝምት ዘአምቦት መምህራን ሊቃነ ጳጳሳት ክቡራን መጋቢያን ምስጢር ወጣና ሃይማኖት ምክንያቱ እግዝእትነ ማርያም ዘልፍ ቦ አመት ናገሩ በራእይ ወቦ አመት ናገሩ በህልም ወቦ አመት ናገሩ በባህል ሁሉ እኩቱ አባ አብርሃም ወአባ ማርቆስ ወአባ ማቴዎስ ገባርያነ መንክራት ወዜና ነገሮ ምስሐን ወጥሩ በውስጥ መጽሐፈ ተአምሪያ እግዝእትነ ማርያም ዘከመ ተናገሮቶሙ ተናገሮሙ ወዘከመ ገብረትሎሙ ተአምራት ወመንክራት ወመጽሐፈ ሥርዓቱ ስተተተርጎመ መንገለ አረብይ ግዕዝ በብሔረ አጋዚት ወመዋዕለ ጳጳሳቲነ አባ ሚካኤል ወአባ ገብርኤል ኤጲስቆጶስነ አባ ዮሐንስ ማሞስ ውስተ ብሔረ አጋዚት በሰለስቱ ዓመት ወመዋዕሉ ለንጉሥነ ዘርዓ ያዕቆብ ዘተሰምየ ቆስጠንጢኖስ ማእመነሰ በሰብዓቱ ዓመት ወመጽሐፈ ሥርዓቱ ምስለ ከመዝ ይብል ወኩሉ እሑድ ሰንበት ለለሰሙኑ ወበኩሉ በዓላቲሃ ለእግዝእትነ ማርያም ኢያጽኡ ወአምበ ዘተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወብዙ ትውስት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውግዙ ከመ ኢያብጥሉ አምበ ዘተአምሪሃ ለእግዝእትነ ማርያም በኩሉ እሑድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃሰ ዝውውቱ አመ ሰሙዑ ለነሐሴ ቅጽበታ ወአመ አስሮ ሰሉሱ ፍልሰተ ሥጋ እስከ ዕስራ ወአመ ሰሉሱ ወአነ በዓለ ከመ ትንሣኤ ወልዳ አመ አስሩ ለመስከረም በዓተ ስዕላ ለእግዝእትነ ማርያም ውስተ ሀገረ ጸደንያ ሀበ መካነ መሪያ ወይእቲ ስዕል ትመስል ሊያስተስላ ወያጽፈት ጽፍአፍ እምኔሃ አመ ዕስራ ወአሚሩ ለዝወር ወአመ ዕስራ ወአሚሩ ለጥቅምት ወአመ ሰሉሱ ለኅዳር በዓታ ውስተ ደብረ ቁስቋም ወአመ ዕስራ ወአሚሩ በዘርእ ዘካርያ ያስተቋሙ ማኅቶት ወአመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ ዕስራ ወአሚሩ ለዝወር ወአመ ዕስራ ወሰኑዩ ለዘገብረ በዓለ ለእግዚእስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀበቶ ልብሰ ዘይተገብረ በእደ ሰብእ ወመንበር ዘኢይነብር ዲቤሁ ካልእ አመ ዕስራ ወሰሙኑ ጀና ወአመ ዕስራ ወትስዑ ወዘወለደቶ ለመድኃኒነ ለዝወር ወአመ ዕስራ ወአሚሩ ለጥር ዕረፍታ ወአመ አስሮ ሰሉሱ ለየካቲት በዘወሀበ ወልዳት ኪዳነ ምሕረት ለዘገብረ ተዝካረ ወልዙ ጸውዐ ስማ ወአመ ዕስራ ወአሚሩ ለዝወር ወአመ ዕስራ ወአሚሩ ለመጋቢት ወአመ ዕስራ ወትስዑ በዘወለደቶ ለመድኃኒነ ለዝወር ወአመ ዕስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ ቦ እለ ይቤሉ አመ አስሩ ለመስከረም ልደታ ወነነ ሰንበት ልትዩ ጸሎተ ማርያም አበዊነ ሊቃውንተ አመ አሚሩ ለግንቦት ልደታ ወአመ ዕስራ ወአሚሩ ለዝወር ይትካቡ በምድረ ግብጽ ውስተ ቤተ ክርስቲያን እንተትሰመይ ደብረ ምጥማቅ ወይመጽኡ ምስራቅ ወምዕራብ እምሰሜን ወእምደቡብ ወእምኩሉ አህጉር ወይትዓየሩ እየበደባትር ወበሃይማኖታት ወበሰልጣኔ ወበአገቦር ወኢየሩዝ ገቢረ በዓላት ለድንግል እምዕስራ ወአሚሩ እስከ ዕስራ ወሐሙሱ በአብይ ክብር ወአብይ ፍስሐ ወድንግልይት ታስተርእዮም በዝንቱ ሐሙስ መዋዕል ዘጽርዓት ምስለ መላእክት ወጻድቃን ወሰማዕት ምስሌሃ ወተንባላትሂ ወክርስቲያን ይርእዩ ወገሃደ ወይገብሩ በዓላ በአብይ ፍስሐ ወበአብይ ክብር አመ ዕስራ ወአሚሩ ወአመ ዕስራ ወሰኑዩ ወአመ ዕስራ ወሰሉሱ ምስሌሆን ወአመ ዕስራ ወረቡዑ በዓታ ውስተ ምድረ ግብጽ አብይ በዓል ወአመ ዕስራ ወሐሙሱ ለዘተከለ ወልዳ አብቱረ ቅዱሳነ ወነስዮም አዋመ በዝወር ወአመ ሰሙኑ ለሰኔ በዛንቃ ወልዳ ማይ ወኮነ ፈውሰ ለድውያን አመ ዕስራሁ ለሰኔ በዘተጋቡ ሐዋርያት ወዘወረደ ወልዳ ለሕንጸተ ቤታ አመ ዕስራ ወአሚሩ ቅዳሴ ቤታ ወአመ ዕስራ ወአሚሩ ለሐምሌ ወኮነ ኩሎን በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሳ ወያዕቆብ ወእላንቱ በዓላት ከመሆኑ ሰንበት ወኢይቡር ወተን ወኢምንትኒ ዓመት እስከ ዓመት ወእስከ ለዓለም በእላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘይበጽሐ ሀበ ቤተ ክርስቲያን በሰማዕተ ተአምሪሃ ለድንግል አውግዙ ሊቃነ ጳጳሳት እለ አቅደምነ በፍኖተ ስምዖሙ እምይእደው አው አንስት ለእለ ይከፍኦሙ ደዌ ምክንያት እሙም ወኩሉ ነውረ ዘሥጋ ወኩሉ ዘይከል በዊዓ ውስተ ቤተ ክርስቲያን እስመ ለኵሎሙ ዘይሰምዑ መጽሐፈ ተአምሪሃ እንዘይትነበብ ተባርኮሙ እግዝእትነ ማርያም ለኢለዶ ለኢለ አንስት
በእናንቱ በዓላተ ቅድስት ድንግል በክልኤ ማርያም ወላዲተ አምላክ ወበእሁድ ሰንበት ይትጋቡ እድ አንስት ውስተ ቤተ ክርስቲያን ወንድረ ፍጻሜ ቅኔ ሰላም ያውፅኡ ሰርጓቲሆሙ ሰርጎ ወርቅ ወብሩር እምእደዊሆሙ ወማጻቢሆሙ ወመሳውዲሆሙ ወማጻቢሆሙ ወማእዛኒሆሙ ወማእርስቲሆሙ ወባህቱ አንስትስ ይትገልበባ ርእሶም በከመ ነገረ አቡነ ዘእንደሎ አስተጋብኦ ለግናሁን ለሰማዕት አምሪሃ ለማርያም ወይኩን አብይ አልሞ አልሞ ይትናገር በጸምዓ ቆሞ ወዘደፍነ ነቢዮ ይስማ ወእምእማም ወተተአምሪሃ ለእግዝእትነ ማርያም ይባርክ ካህነ ዘያብር ምስራቅ ወምዕራብ ሰሜን ወደቡብ ወእምዝያወት አክሊለ እንዲበርእሱ ወይስግድ እምታቦት ስልሰ እመይ ጳጳስ ወእመይ ኤጲስቆጶስ ወእመይ ቀሳውስት ወእመይ ቀሲስ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምዕራበ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ሰሜነ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ደቡበ
ትናገሩ ለክብርጂ እስመ ቃላን መጻ ቁርባን በይት ዕለት ለማይኮሎ ደዌው ምክንያት በከመንቤ ቀዳሚ ወዘይተ ኩሎ ሰነሰዮ ቁርባን ሰማያዊ ይሁሩ ውስተ ቤቱ ወይኮኑ ከመ ቁርባን ለመሰማ በአሚን ወለሰ ያሰጡት መጽሐፈ ተአምር ሐወች ዳና ለእግዝእትነ ማርያም ውፃነ ሙንቱ ማሚነ ትስብእቱ ለወልደ እግዚአብሔር ወይትህሎቁ ምስለ አባጋ መሬቱ ለክርስቶስ ርጉማን ወጉዛን ወቁያን በሰይፈ ቃሉ ለጴጥሮስ ወለጳውሎስ ወለነይ በሰይፈ ቃልነ ለአባ ሚካኤል ወአባ ገብርኤል ወቁያነ ወጉዛነ ይኩኑ እስመ ንሕነኒ ነሣእነ ሥልጣነ ዚአሆሙ ወበእንተ ዘአውግዝነ ወአሰርነ በማእሰር ዘኢይትፈታ ለዘያከብር በዓላ ለእግዝእትነ ማርያም ወሰንበት እስከ አመ ይመጽእ ወልድ በስብሐቲሁ ለዓለመ ዓለም አሜን። ወዘሰ ያከብር በዓላት ያለ እግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ቡሩክ ይኩን ስሙ እስከ ለዓለመ ዓለም አሜን። ሰግለች ወወድሰች እግዝእትነ ማርያም ወወድሰች ዮሐንስ አፈወርቅ በልሳኑ እንዘይብል ተፈሥሒ እግዝእትነ ማርያም ቅድስት ድንግል ዘተሰብሖ እምኔኪ እግዚአብሔር ቃል ወወፅአ እምኔኪ ተፈሥሒ እግዝእትነ ማርያም ንጉሥ ዘወፅአ እምኔኪ ኖላዊ ሕዝብ በአማን ዘሐሰሰ ለበግዕ ብትሞተ ወበረከ ጸሮ በዲበ መትኮፍቱ ተፈሥሒ እግዝእትነ ማርያም ንጉሥ እንተ ልጅ ተፈሥሒ ከማእሰረ እንተ ገደፋ እግዚአብሔር ውስተ ልጅ ተፈሥሒ እግዝእትነ ማርያም ድንግል ቅድስት እንተ በጽሐኪ እግዚአብሔር ዘይጻን ዲበ ደመና ቡሩክ ወበአ ውስተ ልጅ ተፈሥሒ እግዝእትነ ማርያም ድንግል ለአስተርአየ እምኔኪ እግዚአብሔር ቃል ዘየዐርግ በቅዱሳኑ ተፈሥሒ እግዝእትነ ማርያም ድንግል ለሰምረ ብኪ እግዚአብሔር ትወልድ እምኔኪ ቃል ዘንሰግድ ለትምስላሁ ወመንፈስ ቅዱስ ተፈሥሒ እግዝእትነ ማርያም ድንግል እሙ አንቲ ለዘሐዋርያሁ አነ ተፈሥሒ እግዝእትነ ማርያም ድንግል ለወለድኪ አማኑኤል ዘአቅረበ ማኅተመ ድንግልናኪ በለሙስና በረድኤቱ ሰላም ለኪ እግዝእትነ ማርያም ድንግል እንተ ወለድኪ አምላከ እንዘ ኢይትነሣ መሠረተ ማኅፀንኪ ሰላም ለኪ እግዝእትነ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃ ወእንዘ ኢይትወለድ አንቀጸ ማኅተመ ድንግልናኪ ተሰመኪ እሞ ዓመተ በልደተ መድኃኒነ ቅዱስ ሰላም ለኪ እግዝእትነ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ አፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሃሉ ምስለ ኩልነ ለዓለመ ዓለም አሜን። ወበአቲ ዕለት እንዘሃለው በደሴተ ጣና እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ ፍቁር ወልዳ ወጻድቅ ዮሴፍ ወሰሎሜ ወአይረጋ ለእሙ መዓልተ ደመና ውስተ አየር ፍቁር ወልዳ ይቤላ መጽሪ ውስተ ኩሎን አህጉራተ ኢትዮጵያ አህጉራተ ምድር ወኩሎሙ አድባራቲሃ ዘውበቺ አሰርተ ለተስካርቺ ስመቺ ዘይከውን ወነጸረት መንገለ ምዕራብ አርባዕተ አድባራት ወበውስተ ዛጂት ሀገር ዘይብሉዋ
ጎጃም ወይዘራ በዳህሪ መዋዕል የአምኑ ቀዳሚ ተሰብሖተ ምንጭ ከመ ወልድክኒ በድንግልና ዘንበለ ዘርአ ብእሲ ወበውስተ ናቲ ሀገር ሀሎ ብዙኃን ቅዱሳን እንዘይትሬኒ የአምኑ ወኩሎ ሰብአ አግዓዚት እሙንቱ የአምኑ በስብከተ ወንጌል ወበሎንቱ አህጉራት ይሰባህ ስመቺ እስከ ህልቀተ ዓለም ተንበላት ዘእንበለ ክርስቲያን እለ ይአምኑ በተሰግዎቲ ህኒች ወድየት ከአይነ መንገደ ጸጋም ሀገረ ብርህተ ወፍስሕተ ወመርህባኒ አዳም ወሰናይ ወትቤሎ ለወልዳ መነ ይብልዋ ለዛቲ ሀገር ዘሃለወት አንጻረ ጸጋምነ መንገለ ምዕራብ ወአውስአ ፍቁር ወልዳ ወይቤላ ኒጢ አይንትቺ መንገለ ድህር ወነጽሪ ሀበ ምስራቅ ከማርየቺ እተ ሀገር ወተሰአልክኒ ወይእተ አሚረ ተመየጠት መንገለ ምስራቅ ወአውስአ ወይቤላ ውእቱ ሀገር ዘትነጽርዮ ወትብሃል ምድረ ዥዋ ወነጽሪ ሀበ ውእቱ ሀገረ ዥዋ ፈለገ አብየ ዘይወለድ እምሀገረ ሊባኖስ ማየ ተቅብዮ በታሕተ ክልኤቱ አድባራት አብያኖሰ ምድር ብሔረ ቆላት ዘምስራቀ ፀሐይ ዘእምኒሁ መካን እስከ ታሕተ ክልኤቱ አድባራት ይትበሃል ሀገረ መድፈታ ደዋሮ ወባሶ እምሊባኖስ ቀዳሚ ሀገር ወሊባኖስ ቀዳሚ ሀገር ዛለው እስከ ምድረ ቆላው ምድረ ከፍታ ወሙጋን ምድረ ሸዋ ወምዕራብኒ ወውግራ ካላትኒ ወሰልማት ምድረ ክልኤና ሀገረ ሎኮ ወማዓሳ ወመርዓቤቶ ቤቴ ወምብራቅ ታይን ይትበሃል ሀገረ ይሁና ወኤፍራታ ዛለው ወአሰቦት ወእምኔው ላይ ለደቡብ መንገደ ምዕራብ እስከ ጽንፈ ምድር ይትበሃል ደብረ ኤልር ወሀገረ ከብድ ወበየማኑ ዛሉ ሀገር መንገደ ሰሜን እንከበለ ገጠቀዚ ዘአውዱነ ዘአደውነ ወቅቱም ሀገረ ትግራውያን ወምስራቅ ፀሐይኒ ቀዲሙ ሀገረ ኤፍራታ ይዞም ሀገረ ሊባኖስ ዘይወርድ መንገደ ሀገረ ህንደኬ መያዳኒ ይትበሃል ከመአሐዱ ሀገር ዘውእተ አሐዱ ሀገረ አርሳባ ወካልኡ ምድረ ቁምረራ ሀገረ ኤሞር ወጉራ ምስራቅ ፀሐይ እስከ ናሪ ይትበሃል ባሕረ ጽያ ወማእከሊሃ ሀገረ ሮሃ ወላስታ ወአገው ወጌምድር ወአምሃራ ወዜኒ ሀገር ዛለው ታሕተኒ ምድር ወምዕራቢሃ ሀገረ ዓረብ ወግንጫር እስከ ብሔረ እስክንድርያ አርባዊት ጽኒ ኦማርያም እሜዘን ተኩሎ አብቁኪ አርባራ ኢትዮጵያ አስራት ጉንጊ በእንተ ዘረከበኪ ምስሌ መካው መዳቢ ውስጥ ምድረ ገጽ ወኢትዮጵያ በእንተ ዘደትጎ ሀገረ አቡኪ ኢየሩሳሌም ፍርሃተ ገጽ ሄሮድስ ቀታሌ ሕፃናት ወክመ
አክበርዎ ወቀደስክዎ እናስሉ ወግለጡ አድባራት ኢየሩሳሌም ሀገርኪ ሎለይ አክብሮን ወቅዱሶን ወእምንቱ ይደብራሊል ወይ ዋብዙዋ መካነ ጽዮን ወገራመ ዋሊ ዘአመ ሀገረ ትግራይ ወምድረ አምሃራኒ አሎ ሀገረ ሮሃም አፍለገ ጊዮን እስከ አንበሳ ወባሕረ ዐይቅ እንሰሳቲ ባሕረ ጻና ወደ ሲላሄታቲያው ወንወዝም ክልኤቱ አድባራት ልዑላት ይኩና ምስለ ክልኤቱ ባሕረ ብክላት ዘሀገረ ሰብ አምሃራ ወሀገረ ሸዋ ወሀገረ ዘረመ ወደብረ ይሁዳ ምስለ አመራ ይገብሩ አድባራት
سجد لملكوتك فطار إسحاق እንበለ እሳት ካል استكرس قريب كلاي እግዚአብሔር እሳት እንተሰዓት በማይ አዳም ግብረከ እግዚኦ በኩሉ ሰናይ ባልየቱ ይደመም ወይትፈሳ ገብርከ ላይ ሰግድ ለመለኮትከ ዘፈጠርከ ቀዳሚ ሰማይ አርያም ህቡ ባህሪ ምስጢር ተተርጓሚ እግዚአብሔር በሁሉ ወጣኔ ፍጥረታት በፈጻሚ ሰንት በኩረትከ ሊና ነገር ምስጢር ቀዋሚ ወይትካሎ ለአባሪከ ይስሚ ሰግድ ለመለኮትከ በራእየ ዋት ለተፈጥሮ ብርሃነ ይኩን ስብር ወይጻ ማህደሩ እግዚአብሔር ብከ እስከነ መላእክት ገረቡ ዲያብሎስ ወጥቃ ሚያ እምህላው የከመንበሩ መንገለ ሐሳር እሙቅ ወረደም ክብሩ ሰግድ ለመለኮትከ ዘፈጠር ከነፋስ ወበቱ ረሰይ ከጠባይ ፍጥረት ቅዱስ እግዚአብሔር ምረካ በወስልስ አስተንፍስ ውስካፌ ማዕዛ ሕይወት አዲሰ መማምስጋ ወነፍስከ ፈውሰ ተአምር ወንክር ዘገብረ ጊዜና አምላክነ ወዳይነ ኢየሱስ ክርስቶስ አሎ ያለ ምስል ዓለም አሜን። በሰባቱ ሰዓት በሌሊት እሑድ ተንሳ ጊዜነ ኢየሱስ ክርስቶስ ውስተ መቃብር ወአድኃኖ ለአዳም ኃጢአቱ ወሐደሰ አምሳሉ ዘበልየ ወደንገጸ ምድር እሞት ትንሣኤሁ እግዚእነ ኢየሱስ ክርስቶስ በአብይ ኃይል ውስተ መቃብር ወከነ ድልቅልቅ አብይ ወኃይል ጥቀ ወተንሥኡ ሕዝብ ንጹሐን ወምካዲያን ወበው ውስተ ኢየሱስ ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ውእቱ እግዚእ ዘተሰብአ ነጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ሰብ እምኔሆም ይበጽሕ ሀበ አቡሁ
ወይቤሎ ምን ተገበርክሙ ሕማመ ሰሉስ ዕለት ወያወስኦ አቡሁ ወይቤሎ ይገበርነ ምንተኒ ዘእንበለ ብእሲ መሳቲት ቀተልነ ዘአስተርአየ ማእከሌነ ወያወስኦ ወልዱ ወይቤሎ ኦ አኮ ውእቱ ብእሲ መሳቲ አላ አምላክ ዓለም ውእቱ ወመድኃኖሙ በገባሬ ኩሉ ፍጥረት እስመ መዝመራ ለሲኦል ወአውፅኦሙ እሙስተ መቃብር ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም ኃጢአቱ ወአንሥኦ እምድቀቱ ወከማሁ ለእለ አሐዱ ብእሲ ለወፁ እሙስተ መቃብሪሆሙ የሐውሩ አበው ልዶሙ ወውሉድ ሀበ አበዊሆሙ ወአኀው ሀበ አኀዊሆሙ ወእህት ሀበ እህት መቃብሪሆሙ ለዘመራስ ሀበ ማታ ወኩሉ ብእሲ ይበውእ በዘማዲሆሙ ወይዜኑ ነገሮ ለእግዚእነ ኢየሱስ ክርስቶስ ወኩሉ ዘርኡ ውስተ ሲኦል ወውስተ መቃብሪሆሙ እግዚእነ ዓለም አንተ ውእቱ ውስጥ ለነስማ ዝጋና ወንደዝመስ ማለት ይወራው ወንዶ ከዋለች ነው አምላክ ላይ ኢየሱስ ክርስቶስ ዘይበር ለአብነ ጴጥሮስ አንተ ወበሌ ዛት ወጋነ ሰለቤተ ክርስቲያን ከለዘ ኢኳና ግዘስራ ማስረዛን ፕሮቶኮል ከዋከመናተ በመንግስተ ሰማያት ዛዘር ገምድሪ ኮኖ ዝራው ሰማያት ወሰብታ ከመድሪ ኮኖ ፍታ በሰማያት ወይ ኮኖ ፍታ ነው ቁርጣና ሁሉም አግብርቴ ቋይማቴ ባስማት ባብለ መንፈስ ቅዱስ ወባበዚያ የናነ ገብረ ከአብ በማናት ወአባስ የመይ ወአምራ አብያ ይምረ ገብሮ ይቀበሙ እግዚኦ ተማይሰን ነው ለላጆት የቀበው ያው ያቴ ወአዲ ለዘትና ዚያ ያነ ገብረ ከአብ ወአባስ ይብታን ወይ ኩን ፍታን ወጎዛን ማብስሉስ ቅዱስ ወደ መንፈስ ቅዱስ ማበዚያ የናነ ገብረ ከአብ ወአባስ ወማረ ወመስዘረ ወከረስ እግዚአብሔር አምላክ ዘዛት ያታ ለወተወከ ምሳው ለላጆት የቀራይማቴ ወአዝር ላይ ሊዮም ብራኔ ወዘላለ ወስረይ ለሙግዚዮ ኩሎ ኃጢአቶ መስሚያ አንተ ወከረስ እግዚአብሔር አምላክ ነው ከማሉ በዛምረት ወጻድቅ እስራኤል ለታጢያት የወለ ኩሎ ማግብት የቋማት ጋድን ነው ኩላ ወሳው መርገም ለማበሱ ለከፍ የመይ መካን ነው መይበን ቋን መይበን ህድግ ወስረይ ዋና ዘተሳለስ መሄራ አንተ ወከረስ እግዚአብሔር አምላክ ነው እግዚኦ ደስ የነፍታኖ ከዛነ ወለ ኩሎ ህዝብ ከፍተው ወደ ተናገር ገደሉን ተዘከረ እግዚኦ ለአብዱሮ ስልቀና ጳጳሳት አባ ባስዮስ ጳጳስና አባ ጳውሎስ አምላክን አቂበ ቀቦም ለና አመታት ብዙም ሆኗል ነው ወበጽድቅ በሰላም ተዘከረ እግዚኦ ነው ከእግዚአብሔር መራግር ነው ወቀቦ በጽድቅ በሰላም አገር ጸሮ ሰላም ነው ተዘከረ እግዚኦ ሊቀና ጳጳሳት ጳጳሳት ሰው ሊያቀናተ አናጉስ ኢሳው ያኖ መዘምራን ተናግረው ነው ከሰታይ ቤራት ወባል ማውታ ደዋን ሰራዩ ገጻናት ወኩሉ መስበ ክርስቲያን እላለው ወቆሙ ስዛት ቤተክርስቲያን ከቅዱስ አጽኖሙ ሃይማኖተ ክርስቶስ ተዘከሮሙ እግዚኦ ለኩሎማዊን አዊን ዋሃቲን እንደሆኑ ማይሮ በለተ ሃይማኖት ወደም ነፍሳት የሙሰስና አብርሃም ይስሐቅ ያዕቆብ ወለደን ያልነን ኩሉ አበሳው መርገም ኩሉ የገባውን ኩሉ ከለውን ኩሉ መሐላ በሐሰት ወን ኩሉ ከሰው ተደምሮ መልወ ወርት ሙስላማ ዓለማውያን አረማውያን ጸገወነ እግዚኦ በኃይለ ልበ ወልቦና ወአእምሮ ከመነራ በኑጌ እስከለስ ልቡ
ወእምኩሉ ጓራቲሁ ለሰይጣን ዘያመክራለነ እግዚኦ ንግበር ፈቃደከ ወስምረተከ በኩሉ ጊዜ ወጸአብ አስመትኖ መጽሐፈ ሕይወት በመንግሥተ ሰማያት ምስለ ኩሎሙ ቅዱሳን ወሰማዕት በኢየሱስ ክርስቶስ እግዚእነ ዘወቱ ለከ ምስሌሆሙ ምስለ ቅዱስ መንፈስ ስብሐት ወይእዜሰ ወዘልፈን ወለዓለመ ዓለም። ቅዳሴነ ቅዳሴ መላእክት ይወረድና እግዚአብሔር አምላክ ጸጋው መንፈስ ቅዱስ ይወርድና በሰላም ፈጽም ሰላም ጀምራና ሰጠና ምናለና አቡነ ዘበሰማያት ማርያም ላይ ማለት ሰላም ስለዚህ ያራማ ተወፈና የሚብላሽን መራታ ረዳት ያፈለና ሰበተ ክርስቲያን ቅዱስ በራ ረዳት ያፈለና ነፍሳተ ኩሎም ሙታን ይማረና ነዛ አቡነ ገብረ ዮሐንስ ገብረ ማርያም ወለተ ብርሃን ነፍሳት ይማር መንግሥተ ሰማያት ተርሰና ሰዓት ይቀበልና ወለዳኒካ ወጻት ያቤልና ወለዳኒካ ወለዘ ሰማያት
ወወልዋለ ዘተዘከረ ምስለ ገብረ ባለ ገብረ ወወልዋለ አብርሃም ወለዘማጅ ዘመበለት እግዚአብሔር አውሎጊዮስ ኢየሱስ ክርስቶስ ወልደ እግዚአብሔር የዋብለት ማንቶን አሜን። ክርስቶስ አምላክ ነዘማነተ በማንከ ባርክ ወደቆ ቅዱስ ኃይል ከዋት በመንፈስ ቅዱስ የኩለ ስረታት ያዘዝከ ኢየሱስ ክርስቶስ ናዚ ወቁ ወደ ስረታት ያማም እግዚአብሔር አሜን። ኃይል ወደ ከተብራና አብ ክብር ቅዳሴ ቤተክርስቲያን እግዚአብሔር አምላክነት ወከብ ክብሯን አቢል ወርሰ ወደ ወሰሳ ወደ አብርሃም ወሰረ ሰደብሮ ኤልያስ ደብረ ከርሜሎስ ወደ ዳዊት በአውደ ዲና ወደ የብሳው ተሰሪከ ወለተ ቤተ መቅደስ ከማቶ ከመባኦ ቁርባን ወላተ ገብረ ተዛባ ተስብከ ቅዱስ ወይ ኩነዛታዊ ወብልዮ ብዳስና በዛ ነው በዘይ መሲህ ሲን ወዘን ወለ ዓለም ዓለም ክርስቶስ አምላክነ ዘበአማን እግዚእነ ዘወርገ ወዘገብጋ ማመፀወቅ ወቃነ ዘገሊላ ወባረከሎም ወረሰ ከሎማይ ወይ ነው ከማውረስ የለስንቱ ወይን ዘንውር በቅድሜ ቆይ ሲኒበርኮ ቅዱሶ ዋንጾ ይቆላይ ወላይ ወዘነፍስ ነው ስጋ ነው መንፈስ ነው ሁሉ ጊዜ አሉ ምስና ወለ መንፈስ ቅዱስ ወመላይ ወይነ ተዘይት ዋሲት ለሰነ ወላይ ወለ መድኃኒ ወለ ስረታት ያ ለልቡና ወለ ፈውስ ወለ ምክረ መንፈስ ቅዱስ ይዘን ወዘልፈን ወለ ዓለም ዓለም ንጽወታይ ወበረከት አለ ይሰጥም ደመከ ክብራላት ይሁን በአማናን ብሩክ እግዚአብሔር አዋዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ብሩክ እግዚአብሔር አዋዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ብሩክ እግዚአብሔር አዋዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ መጽንዔ ኩልነ ስብሐት ወክብር ለስሉስ ቅዱስ ይላሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይሴን ወዘልፈን ወለ ዓለም ዓለም ጸልዩ አበው የዋው የላሌ ወላለ ዝንቱ መስዋዕት ተዘከረን ዋው የቀይስ በጸሎት ጋር ቅድም ከመፈረት እግዚአብሔር
ቅዱስ
كأسرون أو قيتان الصغار سلطان كهنتي كإيخام حجخانو أو مفكريسو كان محرة لمن المادة كان علونا من تزنبارات كاسوبوتن آنستن أبوتاتن أحواتن أحاتن من تتمدخون زخون كأقلقالي خامونا كرمي مسوي خارو سمارني نمزلو كلهم بمنا ممنات لمن كألونا من قد محرة كاسرة قلنا كل ما أسرت حاتياتنا قرات ألنا أو قيتا فريدنا بدفرات كيف ردنا بسحتات بتهم كل كون بخفات لبي بقبر خون بمزرع ويكانوا فلتا بمسآن نتي انت بدلنا ناي سب دخام تفلت خاموني أولو ومبكر سب قويتا كل فترات ناي حتيات سريت حابلنا بارخنا نكدسنا نسعد برنا نخل حزب خاون فتحيهم أو أبني ولد يوحنس قبر مريم قبر نقوس ولا تسعركان ولا تماريم ولا تبرعان قدس وعركم في بمسجد سامعنا عنا أولو وقويتا أملاكنا مدحنا إيسوس كرسوس خاموني مسكانا كبرنا حقنا قرب علونا سمعوا مزخون نهير أبوها مسخا معرم حوي زخون منفس قدس اللهم كل ساعة انزل على معلم آمين
እግዚአብሔር በምሕረቱ ኃጢአት ክብረና ምትዛሓት እንደስብ ስጋውን ደሙን ሰላም ልምናለና ናዙ እምነት በንጹሕ ክንሕሉ ክህበና ምንታ ሃይማኖትና ልምናለና ክሳዕ መፈጸምታ ብሕብረት መንፈስ ቅዱስ ክሕልወና ምንቲ ማሕበርና ልምናለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስተ ነፍሳት ልምናለና እግዚአብሔር ሙሳን ቆጽረና ምንቲ ቅዱሳን ነቢያት ልምናለና ንሳቶም ከም ዘስምሩን ሓያን ከነስምሮ እግዚአብሔር ምንቲ ክህበና ዓድለውን ክኽፍለና ምንቲ ላካና ዋርያት ልምናለና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ልምናለና ብንጹህ ልቦናን ሃይማኖት ቃል ብዘይጉድለት ከቃኖን ቤተክርስቲያን አገልግልታ ንሳቶም የሞ እግዚአብሔር ነዊሕ ዘመን ንኣቶም ክህበና ምንቲ ርእሲ ሊቀ ጳጳስና አባ ባሲልዮስ ምንቲ ብፁዕ ጳጳስና አባ ጳውሎስ ልምናለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክቦም ጻውን ድማ ቐበል ምንቲ ቀሳውስትን ልምናለና እግዚአብሔር ፍጹም ቅልጥፍና ክቦም ብንጽሕና ክቐርቡን ጻውን ፍቕሮም ክዝክር ምንቲ ዲያቆናት ልምናለና እግዚአብሔር ድሌት እምነቶም ክፍጽም ትግሃት ክቦም ምንቲ ተራዳእቲ ዲያቆናት አንበብቲ መጻሕፍትን መዘምራን ልምናለና እግዚአብሔር ልማኖን ክሰምዕ ዛዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታት ርድኣ ዘይብለን ልምናለና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻውን ድማ ክቕበል ምንቲ ደናግል ልምናለና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ልምናለና ብንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናን ልምናለና እግዚአብሔር ሰናይ ዕድል ሓጢአቶም ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ካሓቶም ምንቲ ሓደስቲ ኣመንቲ ልምናለና እግዚአብሔር ኣመዋህሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ ምርሕ ሃገርና ልምናለና እግዚአብሔር ፍርሃትን ጥበብን ክህቦም ምንቲ መኳንንትን ሰበ ስልጣንን ልምናለና እግዚአብሔር ንነፍሱ ወከፍ ዝጥዕመን ዝሕሸነ ሌቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ልምናለና እግዚአብሔር ብመገዲ የማን ክመርሖም ናብ መግሪ ካብ ሰላም ክመሶም ምንቲ ባሕርን ብየብስን ዝነግዱ ሰባት ልምናለና እግዚአብሔር ምንቲ ናይ ዕለቱ ሲሳዮም ክህቦም ምንቲ ጥምያትን ጽሙዓትን ልምናለና እግዚአብሔር ፈጺሙ ከረጋጎም ምንቲ ሕሱናትን ጉያትን ልምናለና እግዚአብሔር ካብ ማሰርቶም ክፈቶም ምንቲ እስራትን ልምናለና እግዚአብሔር ንናብ ሃገሮም ክመሶም ምንቲ ብሩኻት ልምናለና እግዚአብሔር ትዕግስቲ ቅኑዕ ትምህርትን ክህቦም ፍጹም ጸዋጎም ክኸፍሎም ምንቲ ዝተሰዱ ሰባት ልምናለና እግዚአብሔር ብቕልጡፍ ክኹሶም ምሕረትን ዘግም ክልከሎም ምንቲ ሕሙማትን ድውያትን ልምናለና እግዚአብሔር ናይ ዕረፍቲ ቦታ ክህቦም ምንቲ ተማም ቅድስት ቤተ ክርስቲያን ዝሞቱ ሰባት ልምናለና እግዚአብሔር በደሎም ከይሓሰበ ካብ ቁጥዑ ናብ መሬት ተመሊሱ ፍጹም ዕረፍቲ ክህቦም ምንቲ እቶም ዝበደሉ ኣቦታትናን ኣሕዋትናን ኣሓትናን ልምናለና እግዚአብሔር ስናብ ዘድልዮ ስፍራ ኸዝኒ ምንቲ ስናም ልምናለና እግዚአብሔር ንኣምላክ ሳውሰኑ ዓቦም ክበል ምንቲ ማያን ኣምላክ ልምናለና እግዚአብሔር ምድሪ ስራን ዘሰት ፍረ ግባ ምንቲ ፍረ ምድሪ ኩሉ ናብ ጸሎት መንፈስ ሰላም ክኽንዳን ልምናለና ባር መንፈስ ቅዱስ እንተንስእ ለቢብና ብዘጎግን ዓቢብ ስሙን ክንወካዕ መሰረት ነቢያት ሐዋርያት ክልነት ጸሎትና ሰሚዕ ክበል እግዚአብሔር ኣምላክ ከሪምና ንለምና ተንስእ
ለኩል
ስብሐት ወክብር ለስሉስ ቅዱስ ይላሉ ይላሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይሰግዱ ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይላሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይሰግዱ ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይላሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይሰግዱ ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይላሉ አብ ወወልድ ወመንፈስ ቅዱስ ወለኩሉ ጊዜ ይሰግዱ ወዘልፈን ወለዓለመ ዓለም ነብያተ ጳውሎስና ሰብአ ቆሮንቶስ ካልአይ ቆሮንቶስ ምዕራፍ 5 ካብ 11 ክሳብ ፍጻሜ አገልግሎት ዕርቂ ስለዚ ንእግዚአብሔር ምፍራህ እንታይ ከም ዝኾነ ስለ እንፈልጥ ንኩሉ ሰብ ከነረድ ንፅዕር ኣለና እንታወት ከም ዝኾናን ኣምላኽ ይፈልጥ እዩ ንስኻትኩም እውን ብሕልናኹም እንታወት ከም ዝኾንና ትፈልጡ ተስፋ ኣለና ነቶም ምጠባዩ ዘይኮነ ንሰብ ብገጹ ሪኦም ዝምክሑ መልሲ ምሃብ ምእንቲ ክትክእሉ ምኽንያት ንህበኩም ኣለና እምበር ከም ብሓድሽ ንገዛእ ርእስና ኣይኮንና እናባኻትኩም ንማሕፅን ዘለና ንሕና ፅላሎት እንተኾንና ንኣምላኽ ጥዕያት እንተኾንና ድማ ንኣኻትኩም ኢና ሓደ በጃ ኩሉ ከም ዝሞተ ኩላቶም ከዓ ተኻፈቲ ይሞቱ ከም ዝኾኑ ስለ ዝተረድኣና ነቲ ክርስቶስ ኣባና ዘለዎ ፍቕሪ የገድደና እዩ እቶም ብሂወት ዝነብሩ ነቲ ምእንትኦም ዝሞተን ዝተንስአን እምበር ንገዛእ ርእሶም ምእንቲ ከይነብሩ ክርስቶስ ኣብ ክንዲ ኩላቶም መተ ደጊም ካብ ሕጂ ንድሓር ንስጋዊ ኣረኣያ ንሓደ እኮ ኣይንፈልጥን ኢና ሽሕ እኳ ንክርስቶስ ብስጋዊ ኣረኣያ ፍሊጥና እንተነበርና ሕጂ ከምኡ ጌርና ኣይንፈልጦን ኢና ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እኖ ኩሉ ሓድሽ ኮይኑ እዩ እዚ ኩሉን ካብቲ ባዕሉ ብክርስቶስ ገይሩ ዝተዓረቕና ንኻልኦትን ምስኡ ከነተዓረ መዚ ዝሃበና ኣምላኽ እዩ እወ ኣምላኽ ንዓለም ምስ ርእሱ ክዓርቃ ከሎ ብክርስቶስ ገይሩ በደሎም ኣይሓዘሎምን ንዓና ከዓ መልእኽቲ ዕርቂ ሃበና ስለዚ ንሕና ናይ ክርስቶስ ኣምባሳደራት ኢና ኣምላኽ ኣባና ገይሩ ይዕድም ኣሎ ኣብ ክንዲ ክርስቶስ ኮይንና ድማ ምስ ኣምላኽ ተዓረቑ እናበልና ንልምነኩም ኣለና ንሕና ብክርስቶስ ተኸፈቲ ጽድቂ ኣምላኽ ምእንቲ ክንከውን ኣምላኽ ነቲ ሓጢኣት ዘይፈለጠ ኣብ ክንዳና ሓጢአተኛ ገበሮ መዓይቲ ኣምላኽ ምዃንና ጸጋ ኣምላኽ Amen.
نبينا نملخنا ودحنينا إيسوس كريستوس هاوريونا بلغاريونا هاوريا قدوس بيتروس صحافة ملخت زي صلاة بركة مسلمنا زو كريستيان هون آمين. كلا ملخت بيتروس معرف سلسته كف قد عسر تربعة كساب ما فصمتان. سلازي خاطر فوراتي نزي إن تصبحهم سي بزي نولن بزي ما نقابل نسوا سلام زلكم كنكم تركوا بتقاللو. لذي قويت أنا نخال حناكم يلو زريو زلة رجستي حسابو. لذي فكر حاونا باولوس ونبزي استوها وطلب زعبازي يوز صحفلكم. نسوا زعبازي نجارات الزي خزار كله أو كل ما الاختاتو خمس يوز قبل. أو نمردو زشجر حيلو نجار الله. أتوم دناقرن زي صنعاتن كأخمتي ناتي قل ساعة متحفتي زت أميوه متفقات جزاء رسوم زيت أميوه علو زت أمزوه متفقات جزاء رسوم زيت أميوه علو نسخاتكم كنا تفقاتي نازي درو تفلطوا يكونون بعار بسحتات توم سدي زخدو زلوت تزحيكم كابتي قنع مسيرتكم كي تورقوا تحلوا بناي قويتانان مدحنينان إيسوس كريستوس أقان نعون بمثلات انقناع عبيو نعو حجي نزل عالم من عالم كبرين يخلنا آمين وقالت عالم الحلافي ما نزع عالمنا زع عالم زلو وعستوى ቅዱስ በኢየሱስ ክርስቶስ ይነሳዎት ለከምስቴውም ዘቅዱስ መንፈስ ስብሐት ወይሴን ወዘልበን ወለዓለም ዓለም አሜን። ኩልኩም ለዓለም ዓለም አሜን። ግብረ ሐዋርያት ምዕራፍ 21 ካብ ፍቅዲ 31 ክሳብ ፍጻሜ ክትقبلوا امس دليل دمان يرسلم زلا كم زتنعبت ابتي حلقه شح ورا بصح نسخا وتحدرات احلقون ميتن حيزون اراتون غي ايهود كانينتي قال شح شفرون مسرعيون باولوس مزباطو حدغو بدحرزي كاتي حلقه شح قريبو اتحزو بخلته مقح زاسرو خا عززه من مخانو انتاي كمز قبرون حاتته اتوم حزبي عو إلوم قليوم كمز قليوم كمز يولو نبارو بمخنياتتي جراحة مراح رقصو مفلات مسسانو نفس فير وتحدرات كبصحو عززة باولوس عفتي مداي ومسبصحة اتي حزبي عزي سلزن زندرة اتوم وتحدرات تسكموا
ኒው በሎ ኢሉ እና ጨደሩ ድማ ብዙሕ ህዝቢ ይስዕቦ ነበረ ናብቲ ሰፈር ወታደራት ክእትውዎ ምስ ደለዩ ድማኒ ጳውሎስ ነታ ሓለቓ ሽሕ ክዛረበልካ ዶ ትፈቕደለ ኢኻ በሎ ንሱ ኸዓ ቋንቋ ግሪክ ትፈልጥ ኢኻ ቅድሚ ሕጂ 4,000 ቀተልቲ ነፍሲ ናብ በረኻ ዘውፅኣኻ ግብፃዊ ንስኻ ዶ ኣይኮንካን በሎ ጳውሎስ ግና ኣነስ ኣይሁዳዊ ሰብኣይ በዓል ጠርሲስ ናይ ቄልቅያ ወዲ እታ ስሚቲ ከተማ እየ ንህዝቢ ክዛረብ ከተፍቅደለይ ከም እልምነካ ኣለኹ በለ ሽዑ ጳውሎስ ምስ ተፈቐደሉ ኣብቲ መዳይቦ ደው ኢሉ እቶም ህዝቢ ብኢድ መላእኽቶም ጸጥ ምስ በሉ ኸዓኒ ብቋንቋ ኢብራይስጥ ከምዚ ዝስዕብ እንዳበለ ተዛርቦም ኣቱም ኣቦታተይ ኣሕዋተይን እዚ ሕጂ ኣባኻ ኸትኩም ዝመጻረየሉ ነገር ስምዑኒ ብቋንቋ ኢብራይስጥ ክዛረብ ምስ ሰማዕኹ ኣዝዮም ትንበሉ ንሱ ኸዓኒ ከምዚ በለ ኣነስ ኣብቲ ቄልቄልያ ትርከብ ጤርሲስ እትበሃል ከተማ ዝተወለድኩ ኣይሁዳዊ ሰብኣይ እየ ዝዓበ ኩሉ ግና ብገማልያል ሕጊ ኣቦታት ኣጸቢቑ እንዳተማሃርኩ ኣብዛ ከተማ እዚኣ እዩ ከምዚ ኩላትኩም ሎሚ ዘለኹምዎ ኸዓ ብናይ ኣምላኽ ነዚ ቃልና ነበርኩ ሰብኡትን ኣንስትን ኣኣሲሩ ናብ ቤት ማእሰርቲ ኣሕሊፈ እንዳሃብኩ ነዚ ነቶም ናይዛ መንገዲ ጎይታ እዚኣ ዝስዕቡ ክሳዕ ሞት ኣሳደድክዎም ከምዚ ገበርኩ ሊቀ ካህናት ኩላቶም ዓበይትን ይምስክሩለይ እዮም ካብኣቶም ከዓኒ እቶም ኣብ ደማስቆ ዘለዉ ኣመንቲ ምእንቲ ክቕፅዑ ኣኣሲሩ ናብ ኢየሩሳሌም ከምፅኦም ዝለኣኸኒ ናብቶም ኣብኡ ዘለዉ ኣይሁድ እውን ኣሕዋት መልእኽቲ ተቐቢለ ነበርኩ وسقانا وانفسنا ونصرنا كل عطيات تقبلنا بأمر أو بإياه من وهابنا النسو بكلمية كما سويتنا وابدا وسويتنا بركة تتابول وسوسات هذا مطلقها بكدس تكسام هذا ركز على نسلك أكيونا سوكا كما تزكى على كدس بيتكسيان قوين تاوران تالو وتمسل مسكاتنا فعلا تباسي وزان سنيرانا قدس والملتا كبر دنگل وكل ذي ولاني تاملاكم لكم ظاهر طلتنا ديوا بلالتا اب بكر والديك كما يسلنا حتاوينا تباسي ودولت كلنا مرانا سلك زمان كل زام لكن ودنگل سيد سايلنا بكينا كما يغور مرات المساجر ويسلنا حتاوينا تباسي ودنگل ماريا ولاني تاملاك قدس ونسيد زالي فامان بنت زمن قالما يا سايلنا كما كرسوس والديك كما يسقونا سريتوا حتاوينا تباسي ودنگل نسيد زمان نجس تمسي أمك زمرنا تمسي أزول كلنا ولا أملاكنا نسألك مسكرنا على كذا بسبب أمان كما يزين يسوع كرسوس كما يقبل مهرات لنا زادين ويسلنا داوين كريستوس سامو الموت وكيلو لموت لا زمرنا وما
መልከ ጸዲቅ ተቀበለ እግዚአብሔር አምላክ ቅዳሴና ባርከና ለትንሣኤ በረከት እግዚአብሔር አምላክ ይባረክና አቡነ ዘበሰማያት ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ናይለት እንጀራና ሎሚ ሀበነ ንሕና ንዝበደሉ በደሎም ከምዝዓልናሎ በደልና ይደገልና ካብ ክፉ አድኅነና እምበል
ፈተና የተሞላ መንግሥት ኃይል ክብር ዘላለም ናትካይ አሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካለሁ። ልዕልናኺ ድንግል ኢኺ በሥጋኪ ወድንግል ኢኺ አደ እግዚአብሔር ጸባኦት ሰላም እለካለሁ። ንስኺ ከዋንስት ኢኺ ፍሬ ከርሥሁ ንዑህ ኦ ቤተጸጋ እግዚአብሔር ይሳኺ ኦ ፍስቲ ደስ ይበልኪ ኃጢአትና ፍትሐድገና ናፍቁር ወድኺ ኢየሱስ ክርስቶስ ወልድኺ ይምህረለንና ቅዱስ በጸሎቶሙ ለቅዱሳን
ወይምሃር ወንጌለ መንግሥትከ ወይፈውስ ኩሎ ደዌ ወኩሎ መንፈሰ ውስተ ኩሉ ሕዝብከ ወይዜኑ ምስጢርከ ወበአዘም ቅድመ ዓለም ወይዜኑ አምላከ ወብርሃነከ ወጽድቀከ ወአብርህ አይንተ አልባቢነ ወሊናነ ወለዚያን ልልዋነ ነስማ በጥራት ቃለ ወንጌልከ ቅዱስ አጎዘን ሰብባት አላ ነገረ ከመ ሰማይ ከመ ይፍሬ ላዕሌነ ፍሬ ሰናይ የእንተ አሐዱ 30 ምዕተ ከመ ትስረይ አበሳነ ለሕዝብከ ወንኩል ልዋነ ለመንግሥተ ሰማያት ብሩክ እግዚአብሔር አባዜ ኩሉ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ ወብሩክ መንፈስ ቅዱስ ጰራቅሊጦስ ወንጌለ መንግሥት ባርክ እግዚኦ ወንጌለ ዘወንጌለ ሉቃስ ረድኡ ሐዋርያው ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ንቤሉ ስባህ ምትስካርያ ወንጌለ ሉቃስ ምዕራፍ 7 ከፍ ወደ 10 ሰለስተ ሂሳብ 33
إنه هذا مع في أكل تخاطم دك أمازون مرتي كاب يرسل مع 10 كيلومتر زمرة حلا إما هو زمان بتبان عدي برو نبرو نستاتهم كا بتزغنا نجار كلنا نحن في زاربنا ونستاتهم كزاربون كمارابون كلها يسبع الحوس إلو نستاتهم كاي جمر كهلا لي وجنا عينتهم تصويرا نبرة يسلم إذا نقدكم نحركم اتزاروا وزلهم نجار انتهي إلو حتتهم نستاتهم كا ويوم دو بدو حدا خباتهم كابهم ولا بعض السمور ما بزن معاتات زيادة النزياب يرسالهم زغنا نجار عيتفلت انسي مسخا بين خارج الشيخ يلو ملسلو مسخا انتهي ولهم نستاتهم كان زي لهم ملسلو زنا يسوع نازراوي نجار أكمي أملاقنا أكمي كل زمن بجبرن بغالن برتو نبي زنا برسباي ديك كانت نان شمامنتنا نابناي موت فردي أحليهم كان ذهبون كان سألوان نحنا جنا إذن سأل كدحن زلون السوي إلنا تصان قبل ميرنا مس إذا كله خا إذا خابز خاون لومي ساسيد معلتي يبنا كخواتنا نام مقابر أنجيز نبر أجليان أنستي زجرم نجر عزن توالنا سبوم سأننا هي مخانو زنجرون رأي ملافتي كان زرعيا مسيان نجرانا كوانا جلس بعد نقط مقابل مسكدو خافن تيتنا نستزبلوا كوينو رخبون عوجنا عير عيوان مسلما عتم نبي عد بستزاربوا كله من إيمان ذبوا زدم بي عاشوا رسولنا ذا حسر مكرازك قبل أمونا كبروا كاتنا قد عيقونن بلون نتيب زعبوا عقلهم صحبا زلوا كاموسين كلهم نبيات يزوخا ترجم لهم جمرنا أبتاز غدواز نور عد مسكروا كم زحلت مثلا صاتم قنا مسيحي وصحيون عاربا يا أمم سنة حدر إلهم لمنوا نسخة مساتهم كحدر أتوا أما عدن ساعتهم مستقامة تدمع إنجر على العلو بارك وقريسوها ببشروا عين اللبون متخفت أمه على لي هو نسجنا خواطر تصور أن نحدهم كأتي أما قد خزارة بنا النتي صحبات ترجمنا كلو لقدار بنا يندن عين برن تباهلو بتاسعتي علمنا بيروسالم تمارسون نتم عصرتهم على نتم مساعتهم زنورون دما تاكيوم رغبوهم كابويت النبيات نحن قال كابو تمام سمعنا من حالي قالوا بدكم سمعتوا يا معزلا
ክርስቶስ ሰላም ቤተክርስቲያን ቅድስት ጉባኤን ታዋረድ ታለው ትጽል እስከ አጽናፈ ዓለም ቅድስት ጉባኤ ታዋርያት ላይሶን ጸልዩ እንተ ሊቅነ ርእሰ ሊቃነ ጳጳሳት አባ ባስልዮስ ዘሀገር አባይ ኤርትራ ወዲበርስ ሀገረ አበዊነ ብፁዕ ጳጳስነ አባ ጳውሎስ ወኩሎሙ ኢጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ጸልዮ አበዛት ቤተክርስቲያን ቅድስት ወማይርነ ውስቴታ Yeah.
ይንሳ ወዘይኮነ ነሳ ይንሳ ከመይ በሳተ ወለቀተ ለሰይጣን ላግዩ ዘቦ ሰልቦኪን ዘቦ ሰልቦ ሊና ነኪን በከማንሳቁ እምዛላ ባው ደማኑ ተምደው ሁሉም ለማቀረብ ለብራትኩም አልወደ ለተወጥወጥኩም ዝጋው እምነው ለዝጋው ለብራትኩም ስለዚህ አምላክና ኃጢአትኩም ይገበድ ይበረሰከሙ በወዛ ሳከረ ዘንተ ካሊገ ሲሳው ዘሳከ ዘተናገረ አውዘቆም በግብጽ ቤተክርስቲያን ለአውደ ከማንዞ ለዚ ኢየሱስ ክርስቶስ አንዘ ሰላሌ ተወራከ ወርገ ወይ ተዝረዳ ተሳት ጋን ንግር ከማህ እግዚአብሔር ተንስ ኢየሱስ ክርስቶስ ወመላእክቱ ኩላም ዝረ ሰላመከ እንተ ባቲ ሰማያት እንተ ሰማያት እንተ ባቲ ሰራዊተ ሰማያት ይሰብሑ ከንዘ ይብሉ ስብሐት ለእግዚአብሔር በሰማያት ካኩሉ ረክሰትን ዕዳና አንጻሃና ካኩሉ ቄምን ቅንዓትን ካኩሉ ህሱም ምግባርን ሞት ካብተምትን ዝካት ከይን አንጻሃና ንኩልናውን ብመንፈሳዊ አንተ ሰላም በእንት አንተ ወፍቅረ ታምነ ومثل كلنا حزب ክርስቲያን ይቀባል ሀገሪቱን ኤርትራ ወለኩልነ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስህ
بين سمايات እግዚአብሔር አምላክ ጸሎትና ምስጋና መስዋዕትና ይቀበልና አቡነ ዘበሰማያት ነብይ እንገል ዓለም ወእስከ ለዓለም አሎ እግዚአብሔር በተስደሱ እግዚአብሔር በመለኮቱ እግዚአብሔር በመንግሥቱ እምቅድመ ወጽዋ ወእምቅድመ ዓለም አትወለድ ወእምቅድመ ይፈጠሩ መላእክት አሉ እግዚአብሔር በመንግሥቱ እምቅድመ ይትነበባ ሰማያት ወእምቅድመ ያስር ገጸየቱ ወእምቅድመ ይብቁል ሀመል ማላት አሉ እግዚአብሔር በመንግሥቱ እምቅድመ ፀሐይ ወወር ወከዋክብት ወእምቅድመ ሚጥራት ዘብርሃናት አሉ እግዚአብሔር በመንግሥቱ እምቅድመ እንስሳ ዘይታወስ ወእምቅድመ አዕዋፍ ዘይሰር ወእምቅድመ አራዊት ዘባሕር አሉ እግዚአብሔር በመንግሥቱ እምቅድመ ይፍጥር ለአዳም በዚያው አርአያው አምሳል ወእምቅድመ ይዕሉ እምትእዛዙ አሉ እግዚአብሔር በመንግሥቱ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። በእንተ ብፅዕ ወቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ ዘአኮቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ጸጋ መንፈስ ቅዱስ ናባና ለአኽ ናይ ቅድስት ቤተ ክርስቲያን ከኣፍ ደገታት ብምሕረት ብሃይማኖቱ ከም ዝረሓቡ ግበረልና ምእንቲ ቅድስቲ ስላሴ ይኸውን ክሳዕ መወዳእታ እስትንፋስ ዝፈፅመልና ኦ ጌታ ኢየሱስ ክርስቶስ ንዝሓመሙ ህዝብኻን ብፀሓዮሞ መፈውሶም መገሻ ንዝኸዱ ኣቦታትናን ኣሕዋትና ብቕኑዕ መንገዲ ምርሓዮሞ ብሰላም ብቕንዕና ናብ ቦትኦም ምለሶም ነፍሳት ሰማይን ዘናብን ባርኽ ከም መጠን ጸጋኻ ናይዛ ዓመት እዚኣ ፍረ ምድርን እውን ባርኽ ኣብ ጸጋ ምድሪካ ንዘውትር ሓጎስን ተድላን ግበረልና ሰላም ኣጽናዓልና ኩሉ ግዜ ኸናህና ሰናይ ነገር ክንሓዝሓሰሉ ብጽኑዓት ሃያልን ዝኾኑ መለስ ኩሉ ክሳዕ ኣብ ቅድስት ቤተ ክርስቲያን ካብ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ وأملكنا نسوك ببسمة قدس حيل زخنا سلاسة زحلهم بقنا حيمنا كوينهم زموتو زعرفوا النفسات عبوداتنا أحواتنا أحدنا نعرف كرسوس أملكنا أبي يرسالم سماوي تقوم كخفلهم من بتبعت عن بغربان وينين بميرون بمبرات المكارجة مصحفتن من بابات الباقوحة بيت مقدس النزحابي وباري وكرسوس أملكنا محرات المركب أبز مسانات عكيوم زلو كلهم رهرها اللهم أقلمي مفرهن مدنجز منبرن نسوات زغره لكا كلهم تقبلهم نستجنعوا سبنت كلها حكوس بصنع معسرت نستأصل مرموم زياد زالوم للكان باباسات يبيسكوبوسات أساوس دياقونات وكلهم
ሰማይ ወታስም ምድር ወይደንግጽ መሰረታተ ህብስ እለትነበሮ በበቀላሙ ወረዳ በማርያም ተአንግድ በድንግልና ወሰ ጽባህ በከመ ሕፃናት በከመ ዘይስእሉ ጠዋትሙ ሲሳየን አንሰሰ ወጋሃደዋ አስራይ ከመሰብ በበህግ ቀባ 30 ክረምት በዮርዳኖስ ተጠምቀ ተመከረ በኃይለ መለኮቱ መኳንንተ ጽልመት ሳርም ቅዱስ እግዚአብሔር በሥላሴውን ዘነጋ ስለሊዋረ ትትናው ከመገብ ተዘከረ አንሰ
Oh
ሰይጣን ዚያ መቃብር ነው ነገር ፈቃደ በስምረተ በኩል ጊዜ ወጣ አሳን መጽሐፍ የወጥ በመንግስተ ሰማያት ውስጥ ሁሉም ቅዱሳን ወሰማዕት በኢየሱስ ክርስቶስ ዜና ጾቱ ለከም ሲሆን ቅዱስ መንፈስ ስብሐት ወይዚዘን ወዘርፈን ወለዓለመ ዓለም አሜን። ኦ እግዚኦ እግዚኦ በዓይነ ምሕረት ተነስራኒ እንደ ሳት
ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ለአዳም ጸወነው አህየዎ ዘለበሰው ለአዳም ሞይቱ ሀይ ወዘአሉ ሰማያት ተዋይዶ ለሞት እንደ መስቀል
ሞዓ በቲኮ ማእሰሮ ለሞት በነዛሃይነ ዲያብሎስ ተካብ በዝንቱ በተማሙ አራየነ ሙሳኑ በቲኮ ህምዘ ኃይሉ መጠጠ መስገርቶ ወገጹ ዘፍጹም በጥልመት ፈራ ወደንገጸ ዲያብሎስ ደዮ በዋህድ ልደት በስጋ አምላከ በሲኦል ወሪዶ ዘእምሉላን ሰማያት ዘይትነገር ወሪዶ ህሊናሁ ዘይትከፈል ባህቲ ምግ ምስለ አብሁ ሰማያተ ገብረ ምስለ አብሁ አኪሎሙ መላእክት ወሊቃነ መላእክት ሀያላን ሀይ ለሀያላን አጽ ለአጋዕዝት መንፈስ ዘቅድመ ዓለም መንግስቱ ሰፋኒት ለቅዱሳን አዝዝ ናእዘዝ ህሊናሁ ለአብ ዘይትረከብ ውእቱ ጥበቡ ለአብ ውእቱ ኃይል ውእቱ የአምኑ ውእቱ ምድሩ ውእቱ ህሊናሁ እደ መዝራይት ዘአብ ከዊኖ እንከ እንዘ ነአምን በሃይማኖቱ ንገኒ ከመ ውእቱ ብርሃን ህጽበተ መድኃኒት ምስዋዕ ረድኤት ወመምህር ዘይቃወም ለነ ዘይአሲ ተወካፊ ምጽናተ ቅጽበነ ውእቱ ነላዊ ኦህት አንቀጸ ፍኖት ህይወት ፈውሰ ሲሳይ ወስተ መኮንን ነአምን ህማመ ዘይአምን ዘተወልደ በስጋ ዘይትወለድ መዊቶ ህያ ወልደ አብ ተገብረ ዘይትቀበል ዛሕያትነ ነፃ እንዘ አልቦ ኃጢአት መዊቶ ሀይወ እምሰማያት ማህበ አብ አየሃ በህማማተ ስጋሁ ቤዘወነ ወደሞ ክቡረ መንፈሰ ህይወት ወቅድሳተ መንፈስ ወሃበነ ወማየ መንጽአ ዚአነ ዘያብል ለውስተ አልባቢሆሙ ለይፈርህቡ እስመ ምስሌሁ ለዝላፉ ሃሎ ዘረሴነ ነቺራን እምኩሉ ፍኖተ ሰይጣን ኃላፊ ነፍሳት ዘቦቱ ኩልነ ንትወከል ዘንተ አምላከ ከዊኖ እምቅድመ ዓለም ምስለ አብ ርእዮ ለዓለም በማእሰረ ኃጢአን ዘይተሐቆል በኃይለ ጥበቡ አርአዮ አርዌ ይትከየድ በየአእምሮ የጋይ ለሞት ተቀንየ ፈቂዶ ይፈውዝ ትዝምደሰብ ተገብረ በማሕፀነ ድንግል ተዓቢኦ ለኩሉ ኃይል እለ በሰማያት ማኅደር ወለይቃወማ ኃይል በየአእምሮ ሰወረሙ ስጋ ለብሰ ዘይማስን ዘስጋ መዋቲ ረሰዮ ዘይማስን በአርአያ ስጋ ዘመዋቲ አዳም አርአያ ዘይማስን ሞቱ በአርአያ ዘይማስን ተነስተ ወትእዛዘ ጽድቅ በወንጌል መጠወ ዘውእቱ ጸዋዒ ዘበመንግስት ንዮስ ተምሂረነ በውእቱ ወንጌል ማእሰረ ሰይጣን ተበትከ ከመ እሞት ህይወት ንትካፈል ህይወተ ንትካፈል ወእምነ የአእምሮ ልቦና ንንሳ ውእቱ ሂ ከዊኖ ሰባ ወልደ እግዚአብሔር አምላክ ዘተወልደ እምአዳም መዋቲ በአምሳሉ ተሰዊጦ ነፃ ዘቀዳሚ ለተወልዶ ተጸንሰ ብእስየ ዘውእቱ አምላክ ዘበአማን ዘበነቢያት አቅደመ ተአውቆ በሐዋርያት ተሰብከ ወመላእክት ተአውቅተ እምኀበ ኩሉ ተሰብአ ተሰቅለ በእንቲአነ በመስቀሉ ኮነ ጽንዕነ ቤዛነ ዘውእቱ ምስጢር ህቡእ ፍስሓ ዘይትወዳእ ዘቦቱ ኩሉ ነፍሰ ፍትወተ ሰብ ያልቅ እግዚአብሔር ይግል ቺሃ ንትጸውር ወትረ ዛ ይእቲ ስብሐት እግዚአብሔር ይሰስል
ኢታሴስን ወበላ ክናፍል ጾታ ነጺር ዘይቃል ቁቀ ለምትካት ህዋ ኮነ ይዘሰን كسوت مستير وانا لمؤمنان اقوى كما يتراي الله كما يحلى يقولوا زنتو مسكن وبطور مكة كما نسبها وبطور اللي تمكوا هي مؤمنان بتصومان ام كله تتناقض زي عسري زي يكون بامان عابدين نفسهم بزنتو أذهانوا نفسهم بزنتو لأنه هي هتو ورسكم وعصموا أيزانكم وليس أعوروا أيديكم لبجهات كما تعملوا في قرار يسوع كريستوس وكلهم مسير مدعيتكم بأسيد وعنس كدوسان اللي علىكم بسي وعنس كدوسان اللي علىكم واستلزموها بإجابيات يعتمد زنت وستو لسبب كريستوس أمدنا نحب أبوه أقربنا مسيوم درهم هم وولده وستاسيون زاوئته ناس ومتعنس أولا يوال يوم عيد يموت زي والد بسجاع يجيو وأمثله وبطوه كما يعلم وهي ريا بسجاعه بالعليه سلام القدس أرعبك على عبين زي الممنوع قطو زنتو زي مثل تعليم سبعة على بيسوع إذا معاني ممنوع زنتو زي مثل تعليم توهبه سجاع لحال يمس أني ممنوع زنتو زي مدرسة زي مدرسة مدرسة لابسة وقوتو جهاز سماوية وقوتو وسراويت على قريتنا يا أرسل جل محرج ودنا مزل مع تقطنا صبوا فسكر ودنا من أول زو السماء تبا Esvara
Good
Oh
አብየከ ቅዳሴ መላእክት መስዋዕት ሐዋርያትን ተቀበል አምላክ ቅዳሴና መስዋዕትና ቅቡል ይግበረልና ዘወደ ቀዝነ ጠባ መላእክት ያርመና ፍቅሩን ሰላሙን ይወደልና ዘመነ ፍስሐ ዘመነ ሐጎስ ይግበረልና ጸጋ መንፈስ ቅዱስ ይወደልና ነፍሳት አጉርቲሁ አእማቲሁ አቡነ ገብረ ዮሐንስ ገብረ ማርያም ገብረ ንጉስ ወለተ ጻድቃን ወለተ ማርያም ወለተ ብርሃን ነፍሳት የማውተር ወገነቷ በተስፋፊት መንግስት ሰማያት ዘውርስልና አዝናና ዘና አቡነ ዘበሰማያት በል ምእመናን ደችያ ከጣሙን
Amen.
መዘላቅ ወደ እግዚአብሔር ዋይማደ እግዚአብሔር ገብረ ንጉስ አቡነ ዮሐንስ ገብረ ማርያም ወለተ ጻድቃን ወለተ ማርያም ወለተ ብርሃን መካከሎም ሰማዕታት ኤርትራ አለ ተዋይናት ማለት ወለ ይጸዋሉ ላይረፉ ሀገረ ህይወት መንግስት ነው እግዚአብሔር አቡነ ዘበሰማያት አምኖ አረስተከሞ ቅድመ እግዚአብሔር አምላክነ በእደ ገብሮ ካህን ከመ ይባርከን እንደ አጥሬካዊ ዘካው ደግሞ ለቆሮ አረጋግጥ ኢየሱስ ክርስቶስ ወተዋጋ ገመዱ ጎማደለ ገዘሙ ቋንቱ ለዘብልሶ ለሱ ቅዱስ ለመጻይኩም ለተጋባይኩም ለሰላይኩም ዘቅዱስ ቤተ ክርስቲያን ለመላይኩም ዘጋው ቅዱስ ወደሞ ኩብር ወለሰተይኩም ደሞ ኩብር ለጊዜው አምላክ ነው ዳኒ ኢየሱስ ክርስቶስ የእስራኤል ለከም ኃጢአት ተከመ ዘከወልኩም ባይምራው በያይምሮ በዛለም ማርኩም ወዘይ መሲህ ከብኩም በእንደስጋው ስጋሙ ለቆጦ ደሞ ደመት ወስራት ኢየሱስ ክርስቶስ ወደ እግዚአብሔር ወልደ ማርያም በድንግልና እናስጋትን ወደንግልና ስጋትን በዓለም ዓለም እግዚኦ ማረነ ክርስቶስ ነው አሰፈቁ ጊዜም ከማው በእንተ እግዝእትነ ማርያም ወላ አሰፈቁ ጊዜም ያለየር ያሉ መስለ ኩልከ አቡነ ሰላም ወክሰት የብርሃን በረከት ረድኤት ይፈልጋል። ተዛግበት እግዚአብሔር ዋይማት እግዚአብሔር ገብረ ማርያም ወለተ ጻድቃን ወለተ ማርያም ወለተ ብርሃን ሁሉም ሰማዕታት ያርፈና ነጸዋይናት ማለት ወለ ጸዋናት ምን ያላ ይሮፉ ሀገረ ህይወት መንግስት ሰማያትን ጋሞ እግዚአብሔር አምላክ ሰላም ከገዛ ነፍስና አቡነ ዘበሰማይ
አመዝራ ወሰልስል የሚያዝያ በዛት ዕለት ኮነ ቅዱስ ሱስንዮስ ሰማዕተ ወልደ ሱሲ ወዝን ቅዱስ ኮነ አርቦ ለዲዮቆት ያመስካ አዲ ዘነግሰ ወአጽራዮ መልአከ እግዚአብሔር ወአጽና ልቦ ከመ ይኩን ሰማዕተ ወኮነ ዝንቱ ነገሩ ሰልቡን አሁ እምረዘ ፈንቦ ንጉስ አባ ሀገረ ሊቆምዲያ ወአዘዘ ከመ ይሐድሱ አምልኮ ጣዖት ወሬዮ ቅዱስ ሱስንዮስ ሐዘነ ፈድፋደ ወእምዝ ፈነወ መልእክተ አባ አሐዱ ቀሲስ አብጽሖ አብሁ ወዘመረ ትምህርተ ቤተ ክርስቲያን ወተጠምቀ ጥምቀተ ክርስትና ወእምረዘ ተመይተ ሀገር አንጾቻ ወረከባ ለእህቱ በዘወለደት ወለ ዘውሉት ፍጥረቱ ወቅድመ ዝኒ ወለደት ወለተ ወቀተለታ ወሰቴ ደማ ወሀደር ለአሊሃ ሰይጣን ወታሰሪ በአምሳለ ኦፍ ወከይዚ በሰራይ ወሰበይት ወለድ ህፃን ወሰሀገር ትወረድ አብየወ ትቀጥሎ በስራያ ወትሰቲ ደሞ ወሰበሪ ቅዱስ ዘንተ ነጻ ፒኖቶ ወቀተላ ለእህቱ ወለወላ እስመውቱ ወደ ሰይጣን ወቀተሎ ለምታም ስለ አቡ እስመ እሙንቱ መሰሪያ ወያህሙሙ ሰብአ በስራይ ወይቀትሉ ወእምድረዝ ተመይታ በሀገረ ሊቆምዲያ ወበሳ ወውት ቀሲስ ዘአንቅመቆ ወነገሮ ኩሎ ዘኮነ እምኔሁ ወሰበ ተመይታ በሀገሩ አይመረ አቡ ዘኮነ እምኔሁ ወበቀደ ከመ ያቅትሎ ለአስተዋደዮ ሀበ ንጉስ ወኡተ ጊዜ ሆረ ቅዱስ ሱስንዮስ ውስተ ቤተ ጣዖት ወአዘዞሙ ለጣዖታት በኃይለ እግዚእነ ኢየሱስ ክርስቶስ ከመ ይረዱ ውስተ ሲኦል ወሰቢያ ከሰተት አፉሃ ምድር ወውህጠቶሙ ወተሰማ ዜናሁ ከመ አጥፍአ ጣዖታቲሆሙ ወአስተዋደዮ ከአይበ አቡሁ ሀበ ንጉስ ወተማል አሌሁ ንጉስ ወአዘዘ ይኮንንዎ ኮነኔ አብየ ወቀሰፎ ወዘበጦ በድቡሳ ዘብርት ወአኬዶ በመንኮራኩር ወቀጥቀጦ በምክያት ዘያገይዱ ቦቱ እክለ ወእምዝ ሰሃቦ ሳገር ወእግዚአብሔር ያጸንዖ ያስኤጉሶ ወሰኩሉ ኩነኔሁ ወመላከ እግዚአብሔር ኩሎ ጊዜ ይፌውሶ ቁስላቲሁ ያነስዖት ወየ ዘእንበለ ሙስና ወብዙኃን ሰብ እለ አምኑ በእግዚእነ ወኮኑ ሰማዕተ በእንቲአሁ ወሰበ ደክመ ንጉስ እምኩነኔሁ አዘዘ ይምትሩ ርእሶ በሰይፍ ወነሣ አኪለስን በመንግሥተ ሰማያት ወኮነ ሕልቆሙ ለእለ ኮኑ ሰማዕተ አመ ኩነኔሁ ለዝንቱ ቅዱስ ሱስንዮስ አሰርቱ ወአሐዱ ምእት ወአሰርቱ በረከቶሙ ለኩሎም ሰማዕት ይሃሉ ምስለ ለዓለመ ዓለም አሜን። ሰላም ለሱስንዮስ ወደ ጴጥሮስ ሱሲ ሕማማተ ስም ተአጋሲ ለቀቲለ እህቱ አጥፋ እንበለ ያናሲ በኃይለ ሥራይ እንተ ፍጥረታት ትኮሲ በአምሳለ ኦፍ ወህብሩ ለከይሲ ሰላም እብል አምአተ አስረ አሃደ ሚእተ ወተስዓተ ዘሱስንዮስ ማኅበረ ይሰጠውኒ እሙንቱ ሰወእመ ወድረ ኢይመንኑኒ በአንቀጽ ከመ ቃለ መጽሐፍ መሐረ ጊዜ ሀዩ ብእሴ ግዩረ ወዛቲ ዕለት ኮነ ስማ ቅዱስ ዮሐንስ ወልደ ጸራቢ ወዝንቱ ቅዱስ እምሀገረ ነነዌ ወኮነ አቡሁ ይጸርብ ቁልፎ ወያመልክ ጣዖታተ ወእሙሰ ክርስቲያናዊት ወሰብአ ኃጥአት ወልደ ሰአለት ኀበ እግዚአብሔር ወወለደ ዘንተ ቅዱሰ ወሰሜተ ወቡ ዮሐንስ ሀ ወሰበኮኖ ሰመንተ ዓመተ ይትለአኮ ለአቡሁ ወይሰይድ ሎቱ ግልፎሁ ዘጸረበው በአቲ ዕለት እንዘ ይሐውር ከመ ይሲት ጣዖታተ ተራከቦ መልአከ እግዚአብሔር ወነበሮ ከመ ጣዖት ማኅደረ ሰይጣን ውእቱ አዘዞ ከመ ይክትፍ እምእደዊሁ ወመሃሮ ሃይማኖተ ክርስቶስ ሎቱ ስብሐት ወገባ ቅዱስ ኀበ አቡሁ ወይቤሎ አልቦ አምላክ ዘእንበለ አሐዱ እግዚአብሔር ፈጣሪ ሰማያት ወምድር ኢይሰግድ ለግብረ እደ እጓለ እመሕያው ወሰሚዖ አቡሁ አሰሮ ውስተ ቤተ ሞቅ ወመጻት እሙ አጥፋት ልቦ ከመ ይቃው ደሞ በእንተ ስመ ክርስቶስ ሎቱ ስብሐት ወእምዝ መጹ ሰብአ ሀገር ከመ ይሂጡ በነበሩ ይቤሎ ኦ ወልድ ለምን ተሐድግ አማልክተ አቡከ ወተሰጦሙ እንዘ ይብል አንሰ ኢይሰግድ ለግብረ እደ ሰብ እስመ እሙንቱ ማኅደረ አጋንንት ርኩሳን ወሰሚዖ አቡሁ ቃለ ወልዱ ነሣ ምሳሮ ወመተሮ ክሳዶ ወኢወጥቀር አላ አቆመ በእገሪሁ ወተጠምቀ በደሙ ወመጻት እሙኒ ወነሳት እምደሙ ወትቤ ኦ እግዚእ ኢየሱስ ክርስቶስ ዘለከ ስብሐት ወከፍ እምኔ ዘንተ ቁርባነ ዘተወከፍከ ቁርባነ አቤል በበግ ወሶቢሃ ቦአ ሰይጣን ውስተ ልበ አቡሁ አብደ ወነስአቶ ብእሲቱ ወሰጠቶ ኀበ መቃብረ ወላ ወጸለየት በእንቲአሁ ወመጻ ቅዱስ ዮሐንስ በሌሊት ወረገዞ ለአቡሁ በኲናት ወወፃ እምኔሁ ሰይጣን ወእምዝ አምነ ወተጠምቀ በስመ እግዚእነ ኢየሱስ ክርስቶስ ሎቱ ስብሐት በረከቱ ትኩን ምስለ ኩነት በእግዚአብሔር ለዓለመ ዓለም አሜን። ሰላም ለዮሐንስ በብሔረ ነዌ ዘሰረቀ ከመ ማኅደር ዘይሰድድ ጽልመተ ኃጢአት ጽፉቀ በምሳር አቡሁ አመክሳዶ ነፈቀ ቀዊሞ ተርእየ በእገሪሁ እስከ በደሙ ተጠምቀ ወበድነ ሥጋሁ ውስተ ምድር ይወድቀ ወበዛቲ ዕለት ተዝካረ ስምዖሙ ለቅዱሳን ሰብጠራጥራን ወአባ ሰርጋ ወድራይት በረከቶሙ ይሃሉ ምስለ ኩነት በእግዚአብሔር ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወሰቡዕ ለሚያዝያ በዛቲ ዕለት ቅዱስ ወክቡር ፊቅጦር ኮነ ሰማዕተ አቅረብኩ ማሌት አዘጀሪ አይላፍ እምትፈልገ እንደረሰገ እግዚኦ ጸሪቀ መውለድ ውክብ እምለአቡ ውላን ዘተክለ ነቢያት ቅዱሳን ሐዋርያት ሰባክያን ሰማዕት ወጻድቃን ደናግል አዲ ወመነኮሳት ገራን ባርኮ ባረኩም
وهيزاتي مكان كأرجعوا لي وإنه سطان لزعفوا بقرناس ولا زعفوا لزعمبوا لسرقوا بلسان حديث ولا زسمع قالوا بإذن منفس بصلاة يومو مريم على كده كله بايس وبري مارنا يسوع كريستوس سلام لكم سعدكان وسمايك إلا يربكم بذات يلت مواي أنا لم أنتم بجوز سدي سألك ما بتعرف بكل ساعات إن بين ساعات شأن ينس أمو سلام لكم سعدكان ذات يلت كلكم إيدو أنس ببعضماتكم كدوسان سماي ومن ما يبرز لاسي أنتم تذكرون بصلاتكم بنت مريم أمو دم يتنا لكوسب بسكار ودمو ساعات كانوا بدمو ساعات كان بقول لهم سماي تقولون سلمان أملاك اللمن سلام يسوع كريستوس سلام كم يوم سلام أنا هذا قلنا بالفعل هذا كنا إذا كنا بقول أول سلام أقصد يوم سكولنا من قدار بتجاري وعما تجاري دورة أبو يوحنس دورة مريم ولا ساعات كان ولا تماريم ولا تبرهان مثال كلهم زمان جرام سواء اللي سواء ما هذا هو اللي سمعت من أول جرام أول زمان سمعت هو هو بالنسبة اشهر بسم آب وولد ومنفس قدوس أحد أملاك آمين. سدرا እግዚአብሔር አምላክ መፍቀርቲ እመቤታችን ቅድስት ድንግል ማርያም ከመይ ሓዲርኩም ከመይ መጽኢኹም ከመይ ኣለኹም አሜን። ኩሉ ዝኽእል እግዚአብሔር አምላክና ባዕና ብደቁ ዝኸበረ መስተመስገነን ይኹን። ብድጋሚ እግዚአብሔር አምላክና ቅዳሴና በሰላም ጀሚሩ ሰላም ዘፈጽመና ክብሪ ምስጋና ይብጽሐዮ። እሺ ካብዚ መቕፃል ተሪፍና ዘሎ ናይ ትምህርቲ ሰንበት መደብ ኣሕዋትና መዘምራን እናወፁ ንኣምን ብኣብቲ መዝሙር ብስም ስላሴ ስልጣን ሓቢርና ኣሚንና ሓፊልና ብሕብረት ንዘምር። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን በመንፈስ ቅዱስ የተቀደመ ሙስሊምና ምዝማር በስም ስላሴ ስልጣን ሓቢርና ኣሚንና ሕብረት ንዘምር። Amen.
ዮ ንጎደሎ አካል ዝርቂ አትህልዮ ነቲ ዓለማዊ ፍትሕንቲ ስምኪ ህሊናይ ምሕረትኪ ተፍዝሎ ኩለቱ ሸፊንኪ ኣይተረኽበን ማርያም ከማኺ ኣብ ፍጡራን የለን ዝመስለኪ ሰባሪት መለኮት ጌታ ኩሉ ሕያው ቀራንዮ እብድ ጸጋኺ ናባን ኣፍስስዮ ለክብርኪ ዘሚሮም ንኽብርኺ ንኽብርኺ ለኪ ተባርክኺ ለኒኖም ኣብ ቅድሚኺ ልቦም ኣሚኖም መሊሶምኺ ለክብርኪ ዘሚሮም ንኽብርኺ ንኽብርኺ ለኪ ተባርክኺ ለኒኖም ኣብ ቅድሚኺ ልቦም ኣሚኖም መሊሶምኺ ዝገብር ፋሲካ ወምድርኒ ዝገብር ፋሲካ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ወምድርኒ ዝገብር ፋሲካ ወምድርኒ ዝገብር ፋሲካ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ወምድርኒ ዝገብር ፋሲካ ወምድርኒ ዝገብር ፋሲካ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ተሃሲባ በደመ ክርስቶስ ድንግል በመስቀሉ ክቡር ታቦተ ሰብአ ስመ እግዚአብሔር አምላክነ ወትረ ወኩሉ ጊዜ ወኩሉ ሰዓት አሜን። እሺ ኣሕዋትና መዘምራን ዝማሬ መላእክቲ ይስማዓልና ዝማሬ መላእክቲ ይስማዓልና ካብዚ ምቕፃል ተሪፍና ዘሎ ናይ ዕለቱ ትምህርቲ እዩ ብቀሺ ሃብተ ማርያም ወናቅሺ ሃብተ ማርያም ክወሃበልና እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታት ሊቃውንት፣ ካህናት፣
ዲያቆናት አቦታት አዴታት አታሃት ከመዚሁ ከመያለሁም ከመቀኘው አሜን ትሉል እንደወረ ዝሆነ እግዚአብሔር አምላክና ከባስና ባለን ከሰባስና ባለን ባና ብሎ ማባረቱ ክብር ምስጋና ይጻያ እግዚአብሔር አምላክና አሁን ሁሉ ጊዜ ከንዱ ሁሉ ጊዜ እንብሎ ነዛ ዓለት እዚያን ናብዙ ቦታ ዝን ነዚ ሰዓት ዝን ዝበቃ አይምሮ ዝበቃ መሐውር ዝበቃ ልቦና ዝበቃ ሕልና ሂቡ ካብ ገዛና ካብ ድቃስና ካብ ዓላትና ወይ ካብ ካልእ ናይ ዓለም ሓሳብ ኣውፅኡ ነፍስና ንክንፈቅድ ብመንፈስ ገይሩ ኣናቕሒና ኣብዚ ቤት ዘምፃና ክብሪ ምስጋና ይብፅሓዮ ከምቲ ዘምፃና ኩሉ ኣብኢልና ኣብ ምርጫና እሞ ኣብቲ ምስ መፃና እውን ኣብቲ ዘለና ወይ ነቲ ዝወሃበና ካብቲ በረኸት ተሃፈልትና ክንከውን ድማ ናህና ምንቕቓሕን ናህና ብፅፁይ ጌርካ መሓዝን ካብቲ በረኸት ሒዝካ ናይ ምኻድ ምንቅስቓስ ክንክህልወና እግዚአብሔር ኣምላኽ ይደሊ ምክንያቱ እግዚአብሔር ኣምላኽ ካብ ቤትና ኣንፂና ኣሎ ነዚ ነገር እዚ ናብዚ ቤት እዚ ዝኸውን የጋር ዓዲሉ ካብቲ ዓራት ምክንያቱ ኣነ ንስኻትኩን እንተዳ ቆፂርናዮ ኣብ ወስሎን ኣብ ዝኸባቢ ናብ ቤተ ክርስቲያን ዝሳለምን ጥራሕ ሰብ እንተዳ ቆፂርና ኮይና ርብዕ ሰብ ኢና መፂና ዘለና ይኮነ እንተዳ ልደት ድዩ ትንሳኤ ድዩ እንድሕመፅ ኮይና 5 ዕፅፊ 6 ዕፅፊ ናይ ዘማብ ዘለና ይሰብ ዝመፅእ ካብኦም ተፈሊና በዛ ዕለት እዚኣ ምምፃና ካብቶም ኩሎም ሕጂ ከምዞም ተሪኦም ዘለው ተፈሊና ምምፃና ናይ እግዚአብሔር ኣምላኽ ፍቓድ ስለ ዝኾነ እዩ ናይ እግዚአብሔር ኣምላኽ ፍቓድ ከም ኮሎ ድማ እግዚአብሔር ኣምላኽ ድማ ነቲ ዘለዎ ናቱ ተንክገብር ንኽህብ ድማ ናህና ፍቓድካ ይደሊ ናህና ፍቓድ ይሓትት እግዚአብሔር ኣምላኽ ናይ ናፅነት ኣምላኽ እዩ ምክንያቱ እዛ ፀሓይ ንሪኣ ዘለና ሕጂ በዚ ወፂኣ ዘላ ንኩላና ንኣማንን ዘይኣማንን ንሓጥን ንፃድቕን ብምሉእ ንእሽተይ ዓብዪ ሃብታም ድኻኻ ይበለት ንኩሉ ብሓደ እትምግብ ፀሓይ እያ ኣይኮነ ናብኣ ኣብ ውሽጢ ነዛ ፀሓይ እዚኣ ንምፅላው መቸም ኩላና ቪንተር ዝሓለፍናዮ ሂወት ንፈልጦ ኢና ፀሓይ ንክትወፅእ ክንደይ ኢና ንልምና ነርና በቲ ቁሪ ፀሓይ ምስ ወፀት ድማ ኣብታ ፀሓይ እግዚአብሔር ኣምላኽ ዘብረቐልና ወፂና ናይ ምፅላውን ወይ ከዓ ዘይምፅላውን ናይ መን ፍቓድ እዩ ናይ እግዚአብሔር ኣምላኽ ካብ ገዛኻ ናይ ግድን ውፃእ ኢሉ ኣይገብረካኒ ኣይወፃእካኒ ስለዚ ናብ ቤተ እግዚአብሔር ኣምላኽ ክንመፅእ እንከለና ድማ ኩሉ ግዜ እቲ ዝወሃበና መናቓቕሒ ዝኾነ ወይ እውን እቲ ምሕረት ናይ እግዚአብሔር ኣምላኽ ቸርነት ናይ እግዚአብሔር ኣምላኽ ናቱ መግቦት بقبوة تخاطاتنا بتفقع زحفتنا فقعنا هيبنا دمان እግዚአብሔር አምላክ ልቦናና ከፊልና ነህና ከምቱ ቅዳሴ ዝባል ላይ በከመ ምሕረትከ አምላክነ ወአኮበ ከመ አበሳነ ከም ብዝሕ በደልና ከም ብዝሕ ኃጢአትና ዘይኮነስ ከም ብዝሕ ይቅርታህን ከም ብዝሕ ቸርነትካ እንዳይኩነና እንዳተባለ ከም ዝቅድስ ወቦታት ነህና ድማ ቤት ክንመጽእ ከለና ታክንብል ይግባአና እንሆ ልበይ ከፊተልካ እሞ ኣብ ልበይ ኣቲኻ ድማ ንኩሉ ነገር እትናትካ ዘበለ ሰናይ ዘበለ ክትበኒ ፈቃደዩ ንስኻ ድማ ኣብ ቤተይ ኣብ ውሽጢ ልበይ ክንደንግስካ ፈቃድካ ይኹን ኢልና ኣብ ቤቱ ብጸሎት ክንነቅሕ እግዚአብሔር ኣምላክ ይደግፈና ሎማዓንቲ ንእሽተይ ትምህርቲ ወይ እውን ካብቲ ወንጌል ዝተነበ ሕፅር ኣቢልና ምስ ሰዓት ዘለና ንዓና ከም ትኽብሎ ፅናሕኹ نهيوتنا نبيتنا نملس كل الناس أنت حيزنا نملس علينا فليتنا كأول ما نتمجمنا متى نكيد نشتهي لك على العلنا كنزارينا إخزيابير عمله نقول لنا عين لبنا نخفيتو نسأل الله يمرق عدلنا نتصنف عليكم لما عند سنة بلنا وانجيل لوقاس مرافق سنة 4 يهرو أم ذكره وانجيل لوقاس مرافق سنة 4 كتورة 10 كساب فقري 33 أزلما بزعبا دك مزامرتو دحرنا كريستوس سقلت زقات أمهم مالتي نزيا هايلك على المبري ويقولنا عنا غنزقول لك احنا تخوننا انت يلا افقد عسان دشعتن زلا هايلك على لوقا 4 فقدي عسان دشعتن اتنتقل انت ايبن ماسيو ايوما صحاون عارب ايامو مسانا حدر تبلك عليها مسيو يوما صحيون عريبا سلازي مسانا حدر
اسكي كلنا بحال قال كنا نكريستوس مناتو معاس كان زمت بين ساعات ودسه بين ساعات كان زمت سي اي تفلطوني هم كل غزي እንዳይ ቆይ لنا كريستوس دلوات كنو ስለዚህ ድልዋት እንተዳፈና በከመይ ድልዋት እንከውን ንኽእል መሲዩ እዩሞ ፀሐይውን ዓሪባ ስለዚህ ምሳና ሕደር እስከባህለ ቃል በሐሳብ ከናው ንበል መሲዩ እዩ ፀሐይውን ዓሪባ ምሳና ሕደር ክርስቶስ ኣብ ልብና ይሕደር ንመን እዮም ናብ ምሳና ሕደር ኢሎሞ ናብ ክርስቶስ ወንጌል ዮሐንስ ምዕራፍ 4 ተመልኪትና ሓደ ታሪክ ነንብብና ኣብቲ ታሪክ እንታይ ኣሎ ብዛዕባ ሳምራዊት ሰበይቲ ዝብል ደቀ መዛሙርት ክርስቶስ መግብ አይነበረም መግብ ዕድግ ኢሎም ናብ ከተማ መስቀሉስ ክርስቶስ ድማ ናብ ሓንቲ ሳምራዊት ማይ ተቀድሕ ዝነበረት ከይዱ ማይ ኣስቲኒ ኢለዋ ንስኻ አይሁዳዊ ክርስትና ንሕና ድማ ሳምራውያን አይሁዳውያን ከመይ ገይሮም ወይ ከዓ እስራኤላውያን ከመይ ገይሮም ካብ ሓንቲ ሳምራዊት ኣይገብሩ ማይ ክልሙን ይኽእሉ ስለዚህ ንስኻ አይሁዳዊ ክርስቶስ ከመይ ጌርካ ካባይ ማይ ትልምን ኣለኻ ኢላቶ እቲ ዝልምነክ ዘሎ መን ምዃኑ እንተ ትፈልጥስ ንስኽ ተገድል ግን እንዳይመልክ ነርኪ ምለመንክ እሞ ንስ ድማ ማይ ህይወት ማበክ ነይሩ በዓል ቀለዮጳ ዝበሃሉ ኣብ መንገዲ ኤማሆስ እናተጓዓዙ ከለው ዝበልዎ ሃይለ ቃል እዩ ቃል እዚ ብዛዕባ ናይ ክርስቶስ ተገብረን ብዛዕባ ስቕለቱን ብዛዕባ ዝኾነ ኩሉ ኩነታት ሕማማት እንዝክሮ ብኡ እናስተንተኑ ከለው ሓደ ከም ጋሻ መስሊ ክርስቶስ እንታይ ኮይኑ ኣብቲ ናቶም ጉዕዞ ምስኦም ይኸይድ ነበረ ስለዚ ምስኦም ሕጉስ ኢሉ ብዛዕባ ምንታይ ዳኣ ትዘራረቡ ኣለኹም ኢሉ ክርስቶስ ነቶም ደቀ መዛሙርቱ ወይ ከዓ ካብቶም መቸም ብብዙሕ ግዜ ዝመሃረና ንክርስቶስ ብጣዕሚ ብዙሓት እዮም ዝስዕብዎ ዝነበሩ ካብቶም ዝስዕብዎ ዝነበሩ 12 ሐዋርያት 72 ኣርድእት 36 ቅዱሳት አንስት 120 ቤተሰብ ክርስቶስ ይባሃሉ ካብቶም 120 ቤተሰብ ዝነበሩ እዮም እምበር እዚኦም ካብቲ ናይ ክርስቶስ ኣብ ኢየሩሳሌም ዝነበረሉ ናብ ኤማሆስ ዝበሃል ዓዲ ኣብ ኢየሩሳሌም ዘላ እናተጓዓዙ ከለው ምክንያቱ እንታይ ኮይኖም ዝጓዓዙ ነይሮም በቲ ዝተገብረ ኩሉ ነገር ኣብ ወንጌል ዮሐንስ ምዕራፍ 6 እነሆ ስጋዬ ናይ ብሓቂ ብልዒ እዩ እንደመይ እውን ናይ ብሓቂ መስተ እዩ ካብዚ ዝበልዕ ናይ ዘለዓለም ህይወት ኣለዎ ካብዚ ዝሰቱ ናይ ዘለዓለም ህይወት ኣለዎ ኣነ ድማ ኣብቲ ዳሓራይ ከቶም ሰብኣይ ክብል ከሎ ኣይሩ እንታይ ኢሎሞ እዚ ዝነበለ ሎቱ ስብሓት ወዲ ተፀራብዮስ እዩ ዘይኮነን ከመይ ገይሩ ስጉኡ ክህበና ይኽእል ዶባስ ነብሱ ከጥፍእ ደልዩ ኢሎም ዳይገብሮ ነይሮም እዚ ተፀልዩ ኢሎም ካብ ይምለሱ ነይሮም ክርስቶስ ድማ ግምጥል ኢሉ እንታይ ኢልዎም ሐዋርያት ደቀ መዛሙርቱ ብማዕሰ ንስኻትኩም ከ ክትከልሎ ትደልዮ ኣብ መጀመርታ እንታይ ኢለን ነይረ እግዚኣብሔር ኣምላኽ ናይ ኣምላኽ እዩ ናይ ናፅነት ኣምላኽ ምክንያቱ ነቶም 12 ደቀ መዛሙርቱ እዚ ቃል እዚ ቅድሚ ምባሉ ንዕዖም እንታይ ሂብዎም ነይሩ እዩ ነቶም 12 ደቀ መዛሙርቲ ኣብ ልዕሊ ሰይጣናት ኣብ ልዕሊ ሕሙማት ክፍውሱን ድውያት ክፍውሱን ሕሙማት ይኹኑ ሙታት ካብ ሙታን ንኸተንስኡ ስልጣን ይህብዎም እዮም ክሳብ ክንዲ ዝኣክል እንታይ ገብሮም ነይሩ ስልጣን ይህብዎም ኣብ ዝወዓሎ ይውዕሉ ኣብ ዝሓደሩ እናሓደሩ ንሱ ዝበልዑ እናበልዑ ንሱ ዝሰትዩ እናሰትዩ ምሱ ካብ እግሩ ካይተፈልዩ ንሱ እውን በቲ ምሕረቱ በቲ ሸርነቱ እናፀለሎም ክንሱ ኣብዚ ናይ ምጥጣር ግዜ ዝመፅሐ ግን ኣይልዎም ናይ ናፅነት ምክንያቱ ዋላ እኳ መሪፁ ንሱ ናብኡ ደቀ መዛሙርቱ ኮይኖም ንኸገልግልዎ እንተመረፆም እንታይ ግን ኣይበሎም ኣነ መሪፆኩም እየ እሞ ናይ ግድን በዚ ተኸቲልኩምኒ ኪዱ ኣይበሎም ምክንያቱ ንሕና ኩላና ኣብዚ ንሰርሐሉ ዘለና ዓለም እንታይ እዮም ዘሉናቶም እናሰርሐትና ተቆፂርካ ክሰርሕን ከለካ ናይ ግድን በታ ዝተቆፀርካ በታ ዝተፈርምካ ክትገብር ኣለካ ክትከተል ኣለካ ንዓንተ ተኸቲልካ እንታይ ትኸውን ካብ ስራሕካ ትባረር ክርስቶስ ግን تسعبني له نبيتروس إندرياسن حول بحنس أبى حال كلهم ثانيهم إنه نصحات ما يفتح عسى لهم محجي قبل تصحات بيروك بيمو نعس عام أسبوع كونتراكتين معهم سرحنا كحالة كلنا لنا لازم نسرح لنا هذا سرحهم سرح دليل ما هي كونتراكت فرمومه نعم نفس سرح مسألة نزول زي كونتراكت يكون هذا يمدر نعمل أونا سكال كريستوس ما عندك مزامرته كان زي عينة كونتراكت يبغى إنت كونتراكت كنتاي ناينات النت مختالي سلاسل ما عندك مزامرته هيلهم
انه نسخاتكم كم توم زخرس كتكدل يخون على كريس بيتروس ما كابهمو نابكين كيدينا اذا ما بزلوا كاتو سرعه لتن دقه مزابط بعل قرما بدنا كريستوس زغونه ነገር كله تفراري قلبهم حزينهم كريستوس تسقيلو ميتو تقبيرو تبايلو بزس ريوم سميعهم زينا تنغيروم كم تنساون تنغيروم مخناتو بعد مريم مغدلاويت بزعلت زي قدوس يارد سرعو بزعلت الله لما عند سنه مالتي وبأول سنوات جيسات مريم مغدلاويت بصباح بمقابر ابعلته سنبت نغو غحغح بصلماتن كلو مريم مغدلاويت نابي كده نابت مقابرنا كريستوس كده ادي نسال ملاو مسكدت ناي كريستوس سغا وسد سانت نابي كده نابي كده وبصعد هذا بطرس هذا سمعون بطرس وهذا كالئ رد زي فكروا يسوع نابتي سمعون بطرس تبعيل استتصوع ويكاستسمي سمعون نابت عزيز القرى ود مزمور يوحنس المسيح غويتاينا بكم زو سدوا عفت مقابر يرخبكون كتبوا نجراتهم انزيروا كل يوم بزرما نساتهم دما انا غوي ونا تقرادمو نابت مقابر كم زو صحو على قدس يوحنس دما بلسنته يكون بتزنورا كايدا كم استمارنا على سنه نقولش بيتروس ابي قديمو نام مقابرنا كريستوس مسيح اذن لك مزامرت بمولهم اتم كريستوس حريم بمولهم تاي اذا زينا استنكيروني لمريم مغدلاويت مريم كبلان كله ربني مسولته ممر نساد ما مسرع ايتو كريستوس مخانم مسولتت ربني ايت تنكين جنا كيدي لدك مزامرت تايغورو تنسيمو اغليلا قدمكم يلكن غريو استول هجي مريم مغدلاويت هيلوالو كريستوس كان زنسا نجيل والو ابي كقدمو كان زلو لما حبير والو ابي اغليلا بالكلي باغنا بيخر نيرو نابي مخاوس غعزنا جي اثناتهم غعزو افت زخدو لزنبرو كريستوس نابي قدم تخترن ويكا ابي صحن يلو ويكا ابي قدموكم ويكا صحكم يلو اب غليلا كنسو نساتهم غنا بي مخاوس نيرو نايتس فام مقراس منغس اوشتهم سلاز حدرو تاكوينو ناتس تبالم زي كونه ناب كاله غعزو على قدس يوحنس قدس بيتروس اب وانجيل يوحنس مراح اسرا انت لا تملكينا والناس لكم مزامرت قمايو كل ነገር ጨነቆመሞ على قدس بيتروس አይልዎም انه በቃ ካብዝኛ على حجسا كلمو نامنا قدمه صحي خيلنا يكيدو عصا كفف كيدو نحن هذا ما سواء سبا كان يلوم قال لكم مزامرتي بمولهم سيعبهم شعو بناتهم حساب بناتهم كاينا نابت زي تصوعلو سلازخونو سرهم غاينيرو كدميو سرهم نيرو بو سرهم زعابيلو كنسو هالا كريس بيتروس ودا 55 عام ايو تصوعنا كريستوس منو عدميو بجا كان المكبر عسى قال افلط اينورن حدارو زعليلو سرحنو سي منو لايتي خغفف يلو كايدك والحمد عسى خي حزوت كريستوس ما تقليس انتايلو انه جلز بالله عساس لكم له ويتاي اذا كل من اللي ينقف حد مسؤول على عسى كويس رغم منه ازوم سمازي القازو سمعان كنت عندك مزامرت لما ناتنا كريستوس زال بصبو سلازي حاسو نعو اتعوشتم تلتل ابتنا وشتم تسالاي مقرات سلاز صنعوا سلاز غونم نابي خرج جمير نابي ماوس بزن ما كريستوس تغوانفهم مو بزعبا من تايزارهم زلو حاتتهم مساتهم دما بتزغون ነገር ንስኻ ስለሚገልካ ጋሻ ዲኻ ሓደ ነገር ዝገርም ናይ ታሪክ ምዝዝ ማሳሰልና ምናሎ ናይ ባሮክን አቤሜሌክን ባሮክን ዝባሃሉ ናይ ኤርሚያስ ነብይ እግዚአብሔር አምላክ ኤርሚያስ ዳንኤልም ደቀ መዛሙርት ነይሮም በትዝ ግበር ዝነበረ ኃጢአት ኩሉ ነገር እስራኤል ነብይ እግዚአብሔር አምላክ ኤርሚያስ ካብ እግዚአብሔር አምላክ ዝተዋሃቦ ኢየሩሳሌም ክትፈርስ ክትዓንያ ህዝባ ድማ ክስደድ ክማረኽ ኢሉ ክነግር ከሎ እንታይ ይብሉ ነይሮም እንታይ ጸሎት ገብሩ ነይሮም ኦ እግዚኦ ኢታርየን ሙስና ለኢየሩሳሌም ኦ አምላክ ኦ እግዚአብሔር ና ኢየሩሳሌም ጥፋት ና ኢየሩሳሌም ዕንወት ና ህዝብ እስራኤል ና በምርኮ መሃርሲ እንታይ ትበለና አይተርየና ከም ሓደ ሰዓት ከም ፍርቂ ሰዓት ድማ ንሱሳን ሽድሽን ዓመት ዝኣክል
أبيميليكن بارقون دكيسا دحرسو سساجي بشان عامد كان مركو إسرائيل وين كمل سون قالوا تنسيهم حاوي كوستا أبيلو كوستا ممريس أبيلو كله جميرو ونسخاتكم دا أبيل صنعكم زي الحتمتيو لك عبازل ما نكون سأستعيلوا مبع الكليبا نسخاسي كم كل سب أبز استجابت أمره دوناسيوس زبال لقى باس ناي غريف وي أتين كان يقول سو أولس ودموز من الزنبرة كدوس دوناسيوس زبال لقى باس نيرو كدوس كيرلوس ما كدي ودموز مرتو ناتو تختال سعاب الزنبرة مالتي يقرأ ناي سول كلاي دوناسيوس تقدم إلى دوناسيوس ناي ود نكدوس أولس ودموز من الزنبرة እሱ ናይ ፍልስፍና ትምህርትን ይካታተል ቦ ሊቅ ነበረሞ ቦ እንታ ይገብር ነይሩ እና ተመራመረ ቆለስ በጋጣሚ አብ ህዋ ተመራመረ ቆለ ተጋጥሞ ንሱ ገሪ ካሎ አባቴና አሎ ተዘጋጠመ ናይ ክርስቶስ ስቅለት አብ ዓርቢ ስቅለት አብ ኢየሩሳሌም ክጽምት ኮላ ፀሐይ ሪዮ በዚህ ነገር ዛይ ቀሰነን ነው እዚ ነገር መጽሐፉ ጽሒፉ ኩሉ ነገር መጽሐፎ እሱስ ከመይ ክኸውን ይኽእል من كتقات مليتون مولا على ما قاطيمو شو هارا كدس باورس كان قاطيمو يلو كسبق لنا بيوز مثلا نبعث يلسنس مثلا ساعات علاتون معالتون كل نجر حكيتو امان بامان استجبرس بابزي تاكوينه بهوتي كلخو زراعه من كتقات زسي فصلنا املاك كونا الله يلو بكريستوس باورا كدس باورس تطميو امينو باباس كوين مالتي سلازي إذا كل استرجبس كامي سكاب وصل عالم أقوى سمع من كتقعد استجبر له كسر كل استعمرات استسرح له نايكن استغلت المواد زي تفلت زي سمعها سي كامي زمساخة قاش أخي لهم حتى ما نانا أبي ودنا نبي لك سان كنا تسكرنا النجورو مو الأسرحنا أبيتك سان كم تبان جمل هزارنا كأبيتك سان كتحيزنا الخير لنا أبدينا هم تنقص قبعنا هارا كريس باولوس بزعبا سب غلاطيا مسمع كفانا قولون نكال امنت كخدون اوش امهلخن كال وانجيل كسبكون كسبخلهم نعو صعبون مش جمرو دايلو انتم دوزا سبا غلاطيا تمالي دو كريستوس كم سيدي اكميهم تاكل نبر تسقيل نبر كلنا عبز زلنا سغان دمنا كريستوس تفتيدو عبز كورد كله كابزي سغان دمنا كريستوس استفتت انت عزين قبل كنا صراحة نقول تاني قصنا أتمنى زوجات أتمنىهم زي ما نسيقون دوم استفدت شو رأيت تقولون يكون عن بعض سلازي نكريستوس تايلومو إنه مسيحمو مسانا حدر سلازي نحن هيوتنا زحزن نحن أب زمانة تنساعينا زلنا أب زمانة نايفسها ومدرني كم زحواتنا مزمران كبلوا صنعهم ومدرني تقبل فاسكا تحاسي بابا لما كريستوس نحن بدنا كريستوس حاتينا فاسكا نا كريستوس تنسعي إن بعلو لزمين الناس لنا قل نحن حبرات السكة انت هاي مثل الله حونا كنا يسب يموتنا له أبونا كنا يسب بحمان بخالي بشنكات يدرب له كنا يسب منسي كمان حونا ودحوبنا منسي بتعمي بوزح النفلتهم أبدأ كخلي عليهم بزيت فلت بدنجت علون عشتهم دابل كايو أبزخنا نقدر كايو بزحو زيد أبوهم زحلفهم كنا ما نساعدهم سلازي وقتنا معسكر تخيل نفلت علينا كريستوسنا معنا معسكر نفلت أي نفلتن سلازي أنت عارف لنا زلاك بسيت كريستيان لك عرفنا كريستوس نايدك أمزامرتو ناتو خينا مسيح أمه دحري منادو لك زيهم بعد كليبا مجمزة كريستوس كزارون كله فتيمو من مهانو تهبلقون يرم أي بلقون يرم لبونهم ترفيرين يرم لبونهم نخد كفاز قبرتهم كال حتى قد زيايا نكريستوس مسانا حلال انت زي بلون يرم انت مهانو يرم كريستوس مسانا يعطوان امو لبونا ما يمتخافتن كريستوس مهانو لما أي بلقون يرم نوع مسيحمو صحايون عريبا مسانا حدر مسولوه نسلم مسؤوم كذا ما أدباري خدمة مسؤوم ده جبر بلع شعو يعنتو عند لبنهم تخفتا كريستوس قلنا كأون ده كله تسوّره سلازي نحنا مع عاس كريستوس كان زمان سألنا بينت علة بينت ساعات سلازي نفلت جنا أمزة ساعات زيا صحي سأل مريت عريبو صحي ونسألبيتو كم زلة فلتنا نكريستوس تاني بل نعم نبيتنا مسانا حجر والله
ክርስቶስ ድማ ሰና ሓዲሩ ናብታ ብርሃን እምበር ፀልማ ዘይርከባ ፅጋብ እምበር ጢሜ ዘይርከባ ሓጎስ እምበር ሓዘን ዘይርከባ ቤቱ መዳን ከእትወና ሕጂ እውን ከምተና መጀመርታ ብሓደ ቃል ኮይና ከመ ኢልናዮ ንክርስቶስ ኣብ ልብና ሒዝና ንኽእል ከም ዘለና ናቢርና ኣረጋጊፅና ንኽእል እንታይ ነይሩ መሲሕ እዩ ፀሓይ እውን ዓሪባ እያ ብሓንሳብ ንበል መሲሕ እዩ ፀሓይ እውን ዓሪባ እያ ስለዚ ምሳና ሕደር እግዚአብሔር አምላክ ክርስቶስ አምላክና መድኃኒና ኢየሱስ ክርስቶስ ስቡን ቆሪሱ ደሞ አፍሲሱ ዛሃበና ነዚ ዕለት ነዚ ቃል ዝንደግምና እሞ እግዚአብሔር አምላክ ጁን ድጋሚ ባሪኹን ቀዲሱን አቤትና ሓዲሩ ንዘላለም ኣብ መንግስቱ ንኸውሰና ሰናይ ፈቃዱ ይሁንና ሰማያዊ ልብና ይሕድረና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቶሳውያን በወልድ ድማ ውሉዳን ተሰሚኹም ስድራ ቤተ እግዚአብሔር ከመይ መጽኢኹም ከመይ ቀኒኹም አሜን። ልዑሉን ሕያውን ዝኾነ እግዚአብሔር አምላኽና በጥበቡ ብሸርነቱ ካብ ኩሉ ሰባት መሪፁ ሓሪዩ ኣብ ዝቅዱስ ቦታ ገጽ እግዚአብሔር ክንርእን ምስ እግዚአብሔር ክንዘራረብን ዝገበረ ዝኸበረን ዝተመስገነን ይኹኖ ነዊሓ ሒዘኩምኒ ኣቦና ምሂሮምናዮም ንዖም ቃል ሕይወት የስማዓልና ንሕዋትና ድማ መዘምራን ደቅና ድማ እግዚአብሔር አምላክ ዝማሬ መላእክት የስማዓልና ካብዚ ምቕፃል ሓበሬታ ሓንትላትኒ ዝሓለፈ እዋናት ቅድሚ 3 ወርሒ 4 ወርሒ ከባቢ ኣብዚ ናይ ገዳም ኣቦታትና ናይ ደብረ ቢዝየን ማለት እዩ እናነውዑ እናስከቆ ደቅና ርዱና ኢሎም እግዚአብሔር መስገን ግን እታ ዝወለደት ማህፀን ስለዘይትጭክን ንሕና እውን ደቅናቶም ስለዝኾንና ኣብ ሙሉእ ዓለም ወጣታ ዘይብሉ ገንዘብ ተኣኪቡ ናብኣቶም በፂሑ ንሱም ድማ ናይ ምስጋና ዳብዳቤ ሰጊምልና ኣለዉ። እሱ ድማ እንታይ ክንርድኦ ዘለና ኩሉ ግዜ ንገዳማትና ክንህብ ወይ ድማ ንገዳማትና ክንሕግዝ ከለና ስምና ኣብቲ ገዳም ተፃሒፉ ከም ዘሎ ክንፈልጥ ኣለና። ኣቦታትና ድማ ኣብ ነፍሲ ወከፍ ዝገብርዎ ጸሎት ስስማትና እናጸለዩ ኣስማትና እናፀውዑ እዮም ጸሎት ዝገብሩልና። ስለዚ እቶም ዝሃብኩም መድኃኔ ዓለም ይሃብኩም። ከም ብባያታ ዳብዳቤ በስመ አብ ኤርትራ ኦርቶዶክስ ተዋህዶ ቤተክርስቲያን ንዑስ ሀገረ ስብከት ነርወይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናብ ቤተክርስቲያን ርእሰ አድባራት ጽርሐ አርያም ቅድስት ድንግል ማርያም ኦስሎ ጉዳይ ናይ ምስጋና ዳብዳቤ ንገዳም ደብረ ቢዝየን ዝተዋፀ ገንዘብ ንህዝቢ ዝንበብ በመጀመሪያ መንፈሳዊ ሰላምታ ነቅርበልኩም ኣብ ኩሉ ትገብርዎ እዮኹም እግዚአብሔር አምላክ ክፍልጠልኩም ንምነ ቅዱስ ሲኖዶስ ሶዶ ናይ ፍቃድ ዳብዳቤ መሰረት ሓገዝ ንገዳም ደብረ ቢዝየን ንኽዋፃ ርእሰ አድባራት ጽርሐ አርያም ቅድስት ማርያም ኦስሎ ከም ኩለን ኣብያተ ቤተክርስቲያናትን ማሕበራትን ካብ ንዑስ ሀገረ ስብከት ነርዌይ ዝርከብ ካብ ህዝብና ዝተዋፀ ገንዘብ ብሰናይ ተበግሶ ተኻፈት ናይቲ በረኸት ክትኮኑ ብምብቃዕኩም እግዚአብሔር ዝተመስገነ ይኹን አሜን። ብሩኽ ይሓልፈኩም ንኹልኩም ኣብዚ ቅዱስ ሰላም መውፃእ ንገዳም ደብረ ቢዝየን ዝተሳተፍኩም እግዚአብሔር ነፍሲ ወከፍኩም ንነፍሲ ወከፍ ስድራ ቤትኩም ንብረትኩም ሓልዩ ፅጉ የብዝሓልኩም እግዚአብሔር ምኡዝ መስዋዕቲ ገይሩ ኣብ ዓንዲ ወርቂ ይፅሓፈልኩም ዘለዓልኩሞ ዘውፃእኩሞ ዕፅፍን ድርብኒ ገይሩ ይተካልኩም ኣብ ሃይማኖትኩም ኣብ ሃይማኖትን መንፈሳዊ ተግባርን የጽንዕኩም ካብ ርእሰ አድባራት ርእሰ አርያም ቅድስት ማርያም ኦስሎ ዝተዋፀ ገንዘብ 222,517 ይኸውናሉ ማለት እዩ። ቶታል ዳርጋ ከባቢ 22,000 ዶላር ይኸውናሉ ማለት እዩ። ስለዚ ገበረልና እግዚአብሔር አምላኽና ክብርን
مسجانا يهونو نزوم أبوثاتنا عند خينكمهم أبصلماتهم كله برهان كعريو ببرهان من قدكم مرالسو الحماء أطرقيا الناتو قعزو بقارو الناتو عنكو فوزو خدو لزنوبر وانا بتطح من قدك خدكم زغبركم زيابير عمله السمايات عندي زهفلكم سلسمعكم من يغني لي نقدت مالنا نقدتنا تشدان فرد كون السبر نقدت عملو بقدام النت بسم لؤول زيابير من فساو سلام تاني بصحكم أبتو قبرو من فساو عبر قدما برغات أصالو طول منه محبر تشدان فرد كون السبر كبابيا نعلت أسران كلتن أسران سلسن قنبوت 10 شوعات تجيز 30 حدن حموش تمانا ديو تشين أسران حموشتن مبل 10 عامل سلزخونة مسانا حبيركم بخبري أعجبكمنا كتعلو بخبري معدومكم كمدوما يبرلو مالتي كمدوما ناي قدس ناي رسول الله صلى الله عليه وسلم دبر السلام قدس ميكائيل درامن منفسه سلام تعب مقصال እግዚአብሔር አብዮትኩም ወጥና ተገብሩ አገልግሎት ከአወትና ሳልቶን ከበኩን ምን መቅصال ንዕለት 10 3 14 ሰነ 2017 ግዝ ወይ ድማ ዕለት 21 ዓርብን ቀዳምን ሰነ 2025 በፈረንጅ ማለት እዩ ምሳና ሓቢርኩም ብኸብሪ ክትውዕሉ ንዕድመኩም ይብልለው ስለ ዕድሚኦም ስለ ዝነበረና سلعميهم نمسجن سلزنبرنا እግዚአብሔር አምላክና ይخبر ይመስገን ካብ መውጻል ድማ ዝሓለፈ ሰንበት ድማ እዚኣ ኣብዚ ጠፊኣ ነይራ ኣብዚ ወዲቓ ካብቶም ዝቕበሉ ሕዋትና ወይ ደቅና ብዓረብ ዝተጻሕፈት እያ ምናልባት ናይ ቅዱስ ጆርጅስ ስእሊ ዘለዋ ዝተፈትኩም ተልኹም ኣብታ ቤት ጽሕፈት መጺእኩም ኣብ ኣወሰድዋ ስለዝነበረና ግዜ ዝወዲእና ኣለና ጸሎት ምናል ማርያም ላይ ማለት ሰላም ሰላም ያዳም ሰላም አልሳለ ተብለና የቤታችን በራታ ለጌታ ይፈለና استمرنا يا ولي بلا يهدرنا كداسنا استقبل كداسنا توابلو نبرات نفس مسكان كبرنا سنة فادي بلنا استولي عبيلنا حسانات عبيلنا ولد يعقبلنا زلون دموز وسط እግዚአብሔር አምላክ ነፍስ ንስጋን ነፍሳን ዛልም ህይወት ገብረልና ሰنه فادي بلنا او نزل السماوات شيغريتا بقداماي زيارة سياسة نحن بقداماي انتهي تباهيلنا نيرنا ناي قبر سلامات يلنا العلنا يرنا كلها ناكوف نبد نالبات بحدك نوصمت عني